መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ቅድሚ ኩሉ ርሑስ ሓድሽ ዓመት ክብለኩም ይደሊ ንኩላትኩም። ሓንሳብ ሼር በልዎ እሞኒ፣ እቲ ቀንዲ ኣርእስቲ ናተይ ሎሚ ኮለራ እዩ። ኮለራ እንታይ ከም ዝኾነ፣ ካብ ምንታይ ዝመጽእ፣ በቲ ዓቕመይ ክነግረኩም ደስ ይብለኒ። ሓኪም ኣይኮንኩን ክብል ከዓ ካብ መጀመርያ ይደሊ። ግን ኣገዳሲ ስለ ዝኾነ ኣብዚ እዋን እዚ ከዓ ኣብ ገሊኡ ከባቢ ከምቲ ዝሰማዕኽዎ ኣብ ዓድና በዚሑ ስለ ዘሎ በብወገንና ከዓ እንታይ እንተገበርና ይሓይሽ ዝብል እዩ። ሓሳብ እንድሕር ኣለኩም ኣብዚ ከዓኒ ኣብቲ ኮመንት ደሓር ክትጽሕፍዎ ደስ ይብለኒ። ከም ናተይ ሓሳብ እየ ዘቕርበልኩም። ንስኻትኩም ናትኩም ካልእ ሓሳብ እንተለኩም ከዓ ደስ ይብለኒ። ቅድሚ ምጅማርና ከዓኒ እቲኦም ዘይትፈልጡኒ ወይ ያ ሓደሽቲ ዝኾንኩም ክነግረኩም ይደሊ ማለት እዩ። ኣብ ዩቲዩብ ኣለኩም ኩሉ ቪድዮ፣ እዚኣ ቪድዮ ከማን ኣብ ዩቲዩብ ክሰቕላ እየ። ከምኡ ከዓ ኣብ ቲክቶክ ከማን ብዙሕ ኣሎ። ኣብ ክልቲኡ ሓደ ቪድዮ ዘሎ ከማን ኣሎ። እቲ ሓፀርቲ ኣብ ክልቲኡ ኣሎ፣ እቲ ነዊሕ ከዓ ኣብ ዩቲዩብ ጥራይ ዘሎ። ተወሳኺ ከዓኒ፣ ኣብቲ ፕሮፋይል ናተይ እንድሕር ሪኢኹም ኣብኡ ዝተፈላለየ ሊንክ ኣለኩም፣ ኣገዳሲ ዝብሎ ንዓና ከም ሕብረተሰብ፣ እሱ ከዓ ክትፍትሽዎ ክዕድመኩም ይደሊ። ብዙሕ ሊንክ እዩ፣ ይፈልጥ እየ። ቋንቋ ዘይትኽእሉ፣ እቲ ሊንክ ዘይርድኣኩም ከዓ ብሜሰንጀር ክትፅሕፉለይ ደስ ይብለኒ። ኣብኡ ዝተፈላለየ ኣንግቦት ኣሎ። እሱ፣ ሕጂ ኣብዚ እዋን እዚ፣ ኣብዚ ትማሊ ድየ ገለ ዝሰቐልክዋ ከዓ እዚ መሊሰ ኣብቲ ስእሊ ስለ ዘይረኣይ ከርእየኩም ይደሊ። እዚ ሓደ ካብቲ ትርእይዎ ኣለኹም ፊደላት ናትና እዩ። እዚ ከዓ ንደቅኹም ወይ እቲኦም ትግርኛ ጽቡቕ ከማይ ዘይትኽእሉ ዘድልየኩም እንድሕር ኮይኑ ክትእዝዝዎ ትኽእሉ ኢኹም። ብኣርባዕተ ሓባ ወይ 25፣ 25 ክብል ከለኹ፣ ኦፍ ኮርስ፣ ኩሉ ንደቅኹም ኣይኮነን፣ ግን ክላስ፣ ትግርኛ ክላስ እንድሕር ኣለኩም ደስ ይብል ማለት እዩ፣ ይጠቅም በሃሊት እየ። ሶ፣ ከመይ ከም ዝረኸብኩሞ ከዓ ክትነግሩኒ ደስ ይብለኒ። ኣብኡ ሪቪው ትጽሕፉ። ያ፣ እቲ 25 ብጣዕሚ ሕሱር እዩ። ሓቂ ሓይሽ፣ እቲ ካልእ ከዓ ምጡን ክገብሮ ፈቲነ፣ ብርከ ይፈልጥ እየ ማለት እዩ። ኖርማል፣ ቤሶንዳስ ኣይኮነን። እዚ ማለት፣ ፖስተር ኣሎ ካብ ዓድና፣ ሲምፕል ነገር እዩ፣ ግን ጠቃሚ ኮይኑ ክንረኽቦ ይመስለኒ። ስለምንታይ እንድሕር ኢልኩም ከዓ ክንዲ ጥራዝ እዩ። ሕጂ፣ ካልእ ከዓ ከምኡታት ኣለኩም ማለት እዩ። ካልእ ሕጂ ኣብዚ ብዙሕ ክነግረኩም፣ ማለት እሱ ጥራይ ክመልኦ ኣይደልን እየ። ናይ ደቂ ጀርመን ከዓ ክላስ ክትኣትዉ እንድሕር ደሊኹም፣ ክትጅምሩ ትኽእሉ ኢኹም። ሶ፣ ሶሪ ሓወይ፣ ኣክሴፕት ክገብረካ ኣይክእልኒ። ሓደ ሓቲትኒ ላይፍ ቱጌዘር፣ ናተይ መደብ ኣለኒ፣ ይቕሬታ ሓወይ። ሶ፣ ሕጂ እዚኣ ክብለኩም ይደሊ። ካልእ ከዓኒ፣ እንታይ እያ ነይራ ካልእ፣ ሓንቲ ካልኣይቲ ክብለኩም ደሊ። ከምዚ ዓይነት ቪድዮ፣ እዚኣ ቪድዮ እዚኣ ሕጂ ብዛዕባ ኮለራ እንድያ። ኮለራ፣ ትፈልጥዎ ትኾኑ ገሊኹም። ኮለራ ዝፈልጦ ሓደ ሓደ እስከ ግበሩ፣ ኮለራ ዘይትፈልጥዎ ክልተ ግበሩ። ከምዚ ዓይነት ቪድዮታት ስለ ኣገዳሲ ዝበልኩ ኣብዚ እዋን እዚ ነቲ ሕብረተሰብና፣ ነቲ ኣብ ዓዲ ዘሎ ካብ ኩሉ፣ ኣብዚ ዓዲ ከማን ቀደም ነይሩ እዩ፣ ኣብ ሙሉእ ዓለም ነይሩ እዩ። ኣብዚ እዋን እዚ ኮለራ ግን ኣብ በዓል ኣፍሪቃ፣ ኣብ በዓል ሳውት ኣሜሪካ፣ ደቡብ ኣሜሪካ፣ ኣብቲ ድኻታት ዓዲ እዩ። ኤሽያ፣ በዓል ዓዲ ዓረብ ይርከብ እዩ። ማለት ስኒ እዚ ኤሽያ፣ እቲ ዘይምዕቡል ሃገራት ብሓፂሩ ክንብሎ ንኽእል ኢና። ዓዲ ዓረብ ክብለኩም ከለኹ በዓል ስዑዲ ኣይኮነን። እቲ ጽሩይ ማይ ዘይብሉ ብሓፂሩ ክትብሎ ትኽእል ኢኻ። ሃይጂን፣ ጉድለት ዘለዎ ናይ፣ ያ፣ ጽሬት ጉድለት ዘሎ ማለት ስኒ ጽሩይ ማይ እንድሕር ዘይትረክብ ኮይንካ ብዝያዳ ኣብ ከምኡ ዓድታት እዩ ዝርከብ እቲ ኮለራ። ሓደ ሓደ ግበሩ እስከ እቲ ትፈልጥዎ ወይ ሰሚዕኩሞ ትፈልጡ ትርጉሙ ወይ ክልተ ከዓነ ዘይትፈልጥዎ። ያ። ከምቲ ዝሰማዕኽዎ ኣነ ልክዕ፣ ገናው ኢንፎርማሲዮን የብለይ ናበይ ኣበይ ኣብ ዓድና ከምኡ ዘሎ። እወ፣ ኣብ ዓድና ኣሎ ኣብዚ እዋን እዚ። ኣብ ገሊኡ ከባቢ፣ ኣብ ኩሉ ይኮነን፣ ኣብ ገሊኡ ከባቢ ግን ኣሎ ማለት እዩ። ኣበይ ኣበይ ልክዕ ክብለኩም ኣይክእልን እየ። ዝያዳ ስኻትኩም ኣፍልጦ ወይ ክስታይ፣ ኢንፎርሜሽን ይህልወኩም። ሓደ ሓደ ግበሩ እስከ እቲኦም ትፈልጥዎ፣ ክልተ ከዓ እቲኦም ዘይትፈልጥዎ። ደቂስኩም ኣለኹም መስለኒ ገና። ክጽበየኩም እየ ሓንሳብ። ሓደ ትፈልጥዎ፣ ክልተ ዘይትፈልጥዎ። እቲኦም ሓደ ትፈልጥዎ፣ ክልተ ዘይትፈልጥዎ። ኦኬ ጆን፣ thank you። ንስኻ መሊስካ። ዋይ፣ ክንደይ ወዲ ኢልኩም ነዚኣ ሓደ ክትፅሕፎ። Thank you። ያ ጆን፣ ትፈልጦ ኢኻ ንስኻ። ያ ፅቡቕ። ሓቂ ሓሽ ፍሉጥ እዩ፣ ኣብ ኩሉ ነይሩ እዩ። ክታበት ኣሎ ኣብ ገሊኡ። ሕጂ ንኣብነት እዚኦም ፃዓዱ ክገሹ ከለዉ ኣብ ከምኡ ዓድታት ክታበት ወሲዶም እዮም ዝኸዱ። ብርከ ኣብዚ ዓዲ ከዓኒ፣ ብሕልፊ ኣብ ደገ እንድሕር ዓቢኻ ወይ ኣብ ደገ ነዊሕ ጌርካ፣ ወይ ካብቲ ዓዲ ናይ ምዕቡል ሃገር እንድሕር ኮንካ more sensitive ኢኻ። By the way፣ ኣብ ዝኾነ ባክቴርያ more sensitive ኢኻ። ስለዚ እሳቶም ከዓ ስለ ዝፈርሑ ክታበት ገይሮም እዮም ዝኸዱ። ግን ብክታበት እንድሕር ዘየለ ወይ ኣንቲቢዮቲካ እንድሕር ዘየለ ከዓኒ እንታይ እንታይ ክትገብር ከም ትኽእል ክነግረኩም ይደሊ። እቲ ቀንዲ ንዓይ እንታይ እዩ፣ ብድብድቡ እየ ክነግረኩም ዝደሊ። ካብ ምንታይ እዩ ዝመፅእ፣ መን እዩ ዝያዳ ዝጥቃዕ፣ ያ ኣባ ሕጂ ከማን ኣሎ ሓወይ ጆኒ። ኣብዚ እዋን እዚ ከምኡ ሰሚዐ ኣብ ላይፍ ከማን ነይሮም ይዛረብሉ ነይሮም ኣሕዋተይ። ሓደ ሓውና ከማን ስድራ ቤተይ፣ ክንድዚ ካብ ስድራ ቤተይ ሓሚሞም ኣለዉ ይብል ነይሩ ትማሊ ኣብ ላይፍ። ብኸምኡ እየ ከማን ማለት እስኒ እቲ ኣገዳሲ እንታይ ድዩ መሲልኩም? ንሕና ኣብዚ ኮይናስ እንታይ ክንገብር ንኽእል? ኣብ ዓድና ከምኡ እንድሕር ኣሎ፣ ከመይ ጌርና ክንከላኸል ንኽእል ብቐሊሉ? ኣነ ሕጂ ኣብ ላይፍ ዝሰማዕኽዎ ትማሊ እዩ። ሓቂ ክብለኩም ኣብ ናይ ሳሚ ሽኮር ኣጋጣሚ ናይ ንኮ እየ ኣትየ። ከምዚ ያ ቅድሚ ፋዱስ እዩ ነይሩ መሰኒ ወይ ከባቢ ፋዱስ፣ ግን ነዊሕ ኣይኣተኹን። ግዜ ነበረን። ሕልፍ ኢለ ግን ሰሚዐዮም፣ ርብዒ ሰዓት ድዩ 20 ደቂቕ ሰሚዐዮም። ግን ኣብኡ ከማን ኣትየ ክዛረብ ደልየ፣ ግን ሪጋ ናተይ ኣይኣኸለን እምበር እቲ ኣነ ኣፍልጦ ዘለዋና ኣብኡ ከማን ክነግሮም ደልየ ነይረ። ግን ዕድል ኣይረኸብኩን። ካብ ዕድል ዘይረኸብኩ ግን ኣብዚ ክነግረኩም እየ። በዓል ሳሚ ሽኮር ወይ እቲኦም ኣብቲ ገዝኡ ዝነበሩ ከዓ ክሰምዕዎ ተስፋ ይገብር። እቲ ሓሳብ ከማን ካብኡ እዩ መፂኒ ማለት እዩ። እስከ እንታይ ኣለዎ ኣነ ንእሽተይ ቪድዮ ክሰርሓሎም እየ፣ ኣገዳሲ ይኸውን። ምናልባት ከማን ሰብ ትረድእ ትኸውን ማለት እዩ። በቲ እንታይ ዝበሃል፣ በቲ ኢንፎርሜሽን ማለት እዩ። ኦኬ፣ ብሓፂሩ፣ ብማይ እዩ ዝተሓላለፍ። ረሳሕ ማይ፣ እቲ ባክቴርየን ዘለዎ ማይ እንድሕር ሰቲኻ ወይ ድማ ዝኾነ ሳላጣ ድዩ ወይ ፍሩታ ድዩ እቲ ባክቴርየን ዘለዎ ወይ ድማኒ ፅቡቕ ዘይፈልሐ ሻለንቲረ ይበሃል። እዚ ናይ ባሕሪ፣ ካብ ባሕሪ፣ ሻለንቲረ፣ እዚ ዓሳ ድዩ ገለ ባክቴርየም ዘለዎ ከምኡ፣ ብኸምኡ እዩ ዝተሓላለፍ። ድማ ከዓኒ ሓደ ሰብ እንድሕር ከምኡ ኣለዎ ናባኻ ከማን ክተሓላለፍ ይኽእል እዩ። እሱ ከዓ እቲ ሓደገኛ ኣብ ሓደ ከባቢ እንድሕር ኣሎ፣ ክተሓላለፍ ይኽእል እዩ ክትብል ትኽእል ኢኻ፣ ብድብድቡ ማለት እዩ። ኣነ ሕጂ እንታይ እየ ክብለኩም፣ እቲአን ቀንዲ ነጥብታት ጥራይ እየ ክነግረኩም ዝደሊ። ፐርከ ይፈልጥ እየ፣ እቲ ቪድዮ እንድሕር ተሰሪሑ ከማን ብዙሕ ዓቕሊ የብልናን ኩሉ ክንሰምዖ። እቲአን ኣገደስቲ ነጥቢ፣ ብምንታይ ይመፅእ፣ ንመን እዩ ዝያዳ ዝጠቅዕ፣ and መዓስ እዩ ሓደገኛ ወይ ከመይ ጌርካ ኢኻ እዩ ዝርዳእካ፣ ስለምንታይ እዩ ኸኒ ክሳብ ሞት ዘብፅሓካ እዩ እቲ ናተይ ክስታይ። እዚ ከዓኒ ንኹላትና ኣገዳሲ እዩ። እቲኦም ኣብ ዓዲ ዘለዉ ዘይኮኑስ ንሕና ከማን ንመገሻ ኣብ ዝኾነ ክንከይድ ከለና ከማን ኣገዳሲ እዩ። ብርከ ኣብ ዝኾነ ዓዲ እቲ ማይ ፅሩይ እንድሕር ዘይኮነ ክፍፀም ይኽእል እዩ። ኣብ ዓድና ጥራይ ኣይኮነን። ከምዚ ዝብለኩም ዝፀናሕኩ መብዛሕትኡ ግዜ ግን ኣብ ዘይምዕቡል ሃገራት እዩ ከምኡ ዘሎ ብብዝሒ። ብርከ ኣብ ካልእ ከዓ ክታበት ኣሎ ወይ ድማ ጭራሽ ከማን እቲ ባክቴርየን የለን ክትብሎ ትኽእል ኢኻ። ሶ፣ ኣዞ ሕጂ፣ ብምንታይ ኸ ትረኽቦ? እቲ ዝስምዓካ መብዛሕትኡ ግዜ ኣብቲ ብብዝሒ ዘለካ ቦታ ከምዚ የሕምመካ ይበሃል። ሽቴሽን ዝበሃል ብትግርኛ ኩሉ ክገልጾ ከቢድ እንድዩ። ግን ቀንዲ እሱ እንድሕር ዘይተረዳእካ ከማን ውፅኣት እዩ ዘምፃልካ። ብብዝሒ ውፅኣት ይመፅኣካ ወይ ድማ ተምላስ ክትብሎ ትኽእል ኢኻ። እቲ ተምላስ ኦፍ ኮርስ ከማን ንኻልእ ሰብ እንድሕር ነጢርዎ ወይ ብኸምኡ ከማን ስኒ ክተሓላለፍ ይኽእል እዩ። ድማ በቲ ውፅኣትን በቲ ተምላስን ብብዝሒ እንድሕር ኣለካ ከዓ፣ ብዙሕ፣ ኣብ ንስኻትኩም ትፈልጥዎ ድኾን ኢኹም። ሓደ ግዜ ኣብ ዓድና ከምኡ ኮይነ ኣለኹ። ኣነ እዚኣ፣ ያ፣ I don't know when፣ ግን ኣነ ከምኡ ኮይነ ኣለኹ። ብጣዕሚ ቀልጢፉ ሓይሊ ናትካ እዩ ዝወድቕ። ድማ እቲ ክሲኻ ትብል ትደክም ኢኻ፣ እቲ ኩሉ እቲ ቆርበትካ ይነቅፅ እዩ። በቃ ሃላዋትካ ከማን ትስእነሉ ግዜ ኣሎ። ብዙሕ እንድሕር ውፅኣት መፂካ፣ ተምላስ መፂካ፣ ኣነ ከመይ ከም ዝፈታሕክዎ ከዓ ክነግረኩም እየ። ኣብ መወዳእታ ናብ ሕክምና ኣይከድኩን። ኣነ ብዓድና ንባዕለይ ከምኡ ኮይነ ኣለኹ። ኣየናይ ባክቴርየም እዩ ከምኡ ገይርኒ ግን ልክዕ ክብለኩም ኣይክእልን እየ፣ ግን ከምኡ ከቢድ ሓሚመ ኣለኹ ንባዕለይ። ስለዚ እቲ ኣገዳሲ እቲ ምልክታት ቀልጢፍካ እንድሕር ርኢኻዮ ከዓኒ ቀዳማይ ነገር ናብ ካልእ ሰብ ከይለግብ ክትጥንቀቕ ኣለካ። ማለትስኒ እቲ ሰብ ክትጥንቀቕ ኣለካ። ተምላስ እንድሕር ኣሎ መሊስካ ስኻ ከማን ከም ገለ ካብቲ ባክቴርዩም ናባኻ ከይመፅእ፣ and also ቀልጢፍካ ከዓኒ ያ ሕክምና እንድሕር ኣሎ ዝበለፀ ናብ ሕክምና ክትከይድ እንድዩ። ኣብዛ ዓዲ እንታይ እዮም ዝገብሩ? እቲ ናትካ ሽቱል፣ እቲ ናትካ ይፍትሽዎ ማለት እዩ። እቲ እንታይ ዝበሃል ቅልቅል እሱ ይፍትሽዎ። ሽዑ ዳያግኖሲስ ምስ ገበሩ ከዓኒ ክስታይ ይህቡኻ። እቲ ከቢድ እንድሕር ኮይኑ ኢንፉዝዮን ይህቡኻ። ኢንፊዥን ከምዚ ብቆርበትካ ጥብጥብ እንዳበለ ዝኣቱ ወይ ድማኒ ኣንቲቢዮቲካ ይህቡኻ። ፍሉይ ኣንቲቢዮቲካ ኣሎ ናቱ ማለት እዩ። ኣንቲቢዮቲካ ማለት ከዓ ብጠቕላላ እንታይ እዩ? ቅድሚ ሕጂ ኣብ ካልእ ቪድዮ ኢለዮ ኣለኹ። ነቲ ባክቴርየን ዝቐትሎ ማለት እዩ። ባክቴርየን ብጠቕላላ እንታይ እዩ እንድሕር ኢልና ከዓ ጥዑይ ባክቴርየን ኣለና፣ ናብ ሕማም ዝስዕብ ባክቴርየን ከዓ ኣለና። ኩሉ ግዜ ኣብ ነብስና፣ ኣብ ኢድና ድዩ፣ ኣብ ኩሉ ኣብ ነብስና፣ ብሕልፊ ኣብ መዓንጣና ፅቡቕ ባክቴርየን ኣለና። ኣንቲቢዮቲካ ክትወስድ ከለኻ ግን ኣየናይ ባክቴርዩም ኢሉ ኣይፈልን እዩ። ብዙሕ እዩ ዝቐትል፣ ነቲ ጥዑይ ከማን ይቐትሎ እዩ። ስለዚ ኣንቲቢዮቲኩም ቀልጢፍካ ምውሳድ ከዓኒ ተመራፂ ኣይኮነን ብጠቕላላ። ብርከ እቲ ኣንቲቢዮቲኩም ካብቲ ባክቴርዩም ሓደገኛ ዝኾነ እቲ ድሓን እምበር፣ ማለትስኒ እሱ ቅተሎ እምበር እቲ ጥዑይ ከዓ ምስኡ ትቐትሎ ኣለኻ ኢኻ እዩ ዝበሃል ድብድቡ ክብለኩም ዝደሊ። ስለዚ ኣብ ጀርመን ከማን ቀልጢፎም እንዲዮም ኣንቲቢዮቲካ ዝህቡኻ። ሰዓል ሓሚመ ኢልካ እዮም ብዙሓት ሓካይም ቀልጢፎም እዮም ዝህቡኻ። ሰዓል እንድሕር ሓሚምካ ከማን ወይ ብርከ ኣብ ሰዓል ከማን ዝተፈላለየ እንዲ ዘሎ፣ ኩሉ ግን ባክቴርየል ኣይኮነን። ተረዲኹምኒ? ግን እዚ ብባክቴርየን ዝሓመምካ ኣይኮነን ኩሉ ግዜ። ተረዲኹምኒ? ስለዚ እቲ ሕጊ እንታይ እዩ ዝብል? ኖርማል ቅድሚ ኣንቲቢዮቲካ ክህቡኻ ክምርምሩ ኣለዎም፣ እንታይ ዓይነት ባክቴርዩም ሒዝካ ኣሎ። መብዛሕትኦም ሓካይም ግን ኣይገብርዎን እዮም። ኣነ ባዕለይ ዝረኣኽዎ ኣባይ ሓቲተዮም ከዓ ኣለኹ፣ እቲ ሕጊ ከምዚ ዶ ኣይኮነን ዝብል፣ ግን ከምኡ እንድሕር ኢልካዮም ከዓ ደስ ኣይብሎምን እዩ። ብሓፂሩ ክብለኩም ዝደሊ ኣንቲቢዮቲካ ማለት ኩሉ ግዜ ፅቡቕ ማለት ኣይኮነን። ብሓፂሩ ቀልጢፍካ ዘይምውሳድ እዩ ዝምረፅ። ኣብቲ ዘድልየካ ግን ከዓ ክትወስዶ ኣለካ፣ እንድሕር ጀሚርካዮ ከዓ ክትውድኦ ኣለካ እዩ ዝብል ብድብድቡ ማለት እዩ። ብርከ እንድሕር ጀሚርካዮ ኦይ ሕጂ ሕሽኒ እሞ ጦጦ ከብሎ እየ ከዓ ክትብል የብልካን። ብርከ ነቲኦም ባክቴርዩም ኣብ ነብስኻ ዘለዉ ክትቀትሎም ዝግበኣካ መሊስካ ኢኻ ተበርትዖም። ባክቴሪን ሬሲስቴንስ ዝበሃል፣ ኣንቲቢዮቲካ ሬሲስቴንስ ዝበሃል ኣሎ። ኣንቲቢዮቲካ ሬሲስቴንስ ማለት ከዓ እንታይ እዩ? ድሮ እቲ ፈውሲ ስለ ዘለለይዎ እቲኦም ባክቴርዩም ከዓ መሊሶም ተቐይሮም ይብርትዑ ማለት እዩ፣ ይባዝሑ ከዓ ቀልጢፎም ማለት እዩ። ስለዚ እቲ ኣብ ዓድና ግን እዚኢታት ቀልጢፍካ ኣይትረኽቦን ኢኻ። ስለዚ እቲ ዘሎ ንመን እዩ ንመን እዩ ከዓ ንባ ሓደገኛ ኣብዚ እዋን እዚ ክትብሎ ትኽእል? ቀንዲ ንመን እዩ ዝጠቅዕ? ብሓፂሩ እዚ ባክቴርዩም ኮለራ ዘምፅእ ክንብሎ ንኽእል፣ እንድሕር ጥዕና ሙሉእ ኣለካ፣ ሙሉእ ሓይሊ ኣለካ፣ ኢሙን ሲስተም ናትካ ብርቱዕ ኮይኑ፣ ሚልሽ ባክቴርየን ዝበሃሉ ኣለዉ ኣብቲ ናትና መዓንጣ። ሚልሽ ባክቴርየን ይበሃሉ ብጀርመን፣ ብእንግሊዝ እንድዒ ሕጂ ግን I don't know፣ ሚልሽ ባክቴርየን ዝበሃሉ ኣለዉ። እቲኦም ባክቴርየን ንሳቶም ከዓ ብርቱዓት እንድሕር ኮይኖም ይቐትልዎም እዮም ባዕሎም። ስለዚ ስኒ ዝኾነ ሰብ ከምኡ ረሳሕ ማይ ወይ ዝኾነ እቲ ባክቴርየን ዝነበሮ መግቢ እንድሕር በሊዑ ስኒ ይሓምም ማለት ኣይኮነን። እዚ ከዓኒ እንታይ እዩ ወሳኒ? እቲ ናትካ ኢሙን ሲስተም ወይ እቲ ናትካ መዓንጣኻ ክሳብ ክንደይ ሚልሽ ባክቴርየን ኣለዎ። እቲ ሚልሽ ባክቴርየን ማገንሶይረ ናትካ ይቕሬታ፣ ማገንሶይረ ናትካ ይቐትሎም እዩ። ተረዲእኹምኒ? ማገንሶይረ ከምዚ ኤሲድ ዓይነት እዩ፣ እሱ ይቐትሎም እዩ። እንድሕር እኹል ሚልሽ ባክቴሪን ኣለካ ከዓ እቲ ማገንሶይረ ብብዝሒ ዘለካ። ስለዚ ቀንዲ ግን ሓደገኛ ዝኾነ ብጠቕላላ ክንብሎ ንኽእል ነዚኦም ንኣሽቱ ቆለውዕ ብጠቕላላ ናቶም ስለ ገና እቲ ኢሙን ሲስተም ብርቱዕ ዘይኮነ ንዓበይቲ ሰባት፣ ዕብይ ዝበሉ ወይ ኣረግቶት ወይ ዓበይቲ ዕድሚኦም ዝደፍኡ ወይ ብጠቕላላ ከዓኒ ድኹም ሰብ ብኻልእ ሕማም ድሮ ተጠቒዑ ዘሎ ድኽመት ዘለዎ፣ ወይ ድማ ኣብ ገሊኡ ከኒናታት ዝወስድ ከዓ ማለት ብሰንኪ ካልእ ሕማማት ገሊኡ ከኒናታት ዝወስድ ከማን እሱ ብጠቕላላስ እቲ ኢሙን ሲስተም እኹል እንድሕር ዘይኮነ ክትብሎ ትኽእል ኢኻ። ሶ እዚኦም እዮም ቀንዲ። እቲ ኢንትረስቲንግ ዝረኸብክዎ ከዓኒ እዚ ሕጂ ናዚ ጉዳይ ምንባብ እየ ረኺበ እምበር ቅድሚ ሕጂ ሰሚዐዮ ኣይፈልጥን እየ። ቀንዲ ከዓኒ እቲ ዝገርመኩም ሜንሽን እቲኦም ሰባት ብሉድ ግሩፕ 0 ዘለዎም በብዓይነቱ ብሉድ ግሩፕ ኣሎ። 0፣ ሬሱስ ፖዚቲቭ፣ ሬሱስ ኔጋቲቭ ወይ ድማ A B ዝበሃል ኣሎ። ብሉድ ግሩፕ ትፈልጥዎ ትኾኑ ወይ AB ገለ ዝበሃል ኣሎ ትፈልጥዎ። እቲ ደምናስኒ ክላሲፋይ ክትገብሮ ትኽእል ኢኻ። ብሉድ ግሩፕ 0 ዘለዎም ከዓ ንዕኦም ኢንትረስቲንግ ዝያዳ የጥቅዖም። እዚ ሕጂ ዘንበብክዎ ኣብ ዝቐረበ ግዜ እዩ። እቲ ካልእ እኳ ቅድም ክሳይ ዝተምሃርና ናይ ኮለራ ከማን። ሶ እዚ ብሉድ ግሩፕ 0 ከዓኒ ዝገርመኩም ሬሱስ ፖዚቲቭ ብሕልፊ ኣበይ እዩ ብዝያዳ ዝርከብ ካብ ዓለም እንድሕር ኢልኩም ከዓስ ኣብ ኣፍሪቃ እዩ። እዚ ካብ ቅድሚ እሱ ምስ ኣንበብኩ እየ ከማን መሊሰ ፈትሸዮ። ቀደም ቅድሚ ሕጂ ሰሚዐ ኣለኹ። እቲ ብሉድ ግሩፕ 0 ሬሱስ ፖዚቲቭ ብብዝሒ ኣብ ኣፍሪቃ እዩ ዝርከብ ይበሃል። ኣይ ቲንክ ከማን ካብቲአን ቀዳሞት ብሉድ ግሩፕ ዝነበረ ኣብ ዓለም እየን ከማን እቲ ብሉድ ግሩፕ 0። ገሊኹም O ትብልዎ ኣብዚ ቲክቶክ ከማን ሰሚዐ ኣለኹ። O ኣይኮነን ግን 0 ኢና ንብሎ ንሕና። ስለዚ እቲ O ወይ 0 ሓደ እዩ። ብናትኩም ርድኢት O ስለ ሰሚዐ እያ ዝፈልጥ። እዚኣ ከዓ ሕጂ ዘኪርያ ኣብ ቅድሚ ሕጂ ናይ ከምኡ ኣብ ገለ ገዛ ይዛረቡ ነይሮም። ብሉድ ግሩፕ 0 እዩ ዝበሃል፣ 0 ማለት እዩ። 0 ከዓኒ፣ ሶ እሳቶም ከዓ ዝያዳ ክጥቅዑ ይኽእሉ እዮም ማለት እዩ። ሶ እቲ ቀንዲ ግን ንዓይ ኣገዳሲ እንታይ እዩ እንድሕር ሓሲብናሉ፣ ስለቲ ሕክምና ልክዕ ከምቲ ንደልዮ ከዓ ዘየለ እንታይ እንተገበርና ይሓይሽ? እቲ ሓደ ክትገብሮ ትኽእል እንታይ እዩ? እዚ ኣነ ሕጂ ኣብቲ ግዜ እቲ ዝወሰድክዎ ክነግረኩም እየ። ዓዲ ምስ ከድኩ እሱ ተማሊኤዮ ነይረ እየ። Anyway, by the way ከማን ኩሉ ግዜ ናብ ዓዲ ክንከይድ ከለና ወይ ብጠቕላላ ናብ ዝኾነ መገሻ ክንከይድ ከለና ሕክምና ከም ድላይካ ክትረኽበሉ ዘይትኽእል እሳተን እዚአን ከማን ከማኽረኩም ይደሊ። ንሕጂ ጥራይ ኣይኮነን፣ ወይ ናብ ዓዲ ከማን ክትሰድዎ ትኽእሉ። ኣክቲቭ ኮለ ዝበሃል ኣሎ። ኣክቲቭ ኮለ ከዓ ኣብ ፋርማሲ ጥራይ ኣይኮንካን ትረኽቦ፣ ኣብ DM፣ ሮስማን፣ ትማሊ ስእሊ ገይረ ኣለኹ። ኣጋጣሚ ሙላ ነይረ ትማሊ፣ ካልእ ዝግዛእ ነይርኒ። ሙላ ከም በዓል ሮስማን እዩ፣ ኣብ ጀርመን ዘለኹም ማለት እዩ። ኣብኡ ኢኹም ትረኽብዎ። ከርእየኩም ክፍትን እየ። እቲ ናይ ኣክቲቭ ኮለ፣ ኮለ ታብሌትን ይበሃል። እዚ ትርእይዎ ኣለኹም፣ ኮለ ታብሌትን እዚኣ ማለት እያ። እዚኣ ማለት እያ። ኣብዚ ዘላ ኮለ ታብሌትን ትርእይዎ እንድሕር ኮይንኩም፣ ወይ ድማኒ ምስኡ ከዓ ኤሌክትሮሉተ ኤክስትራ ወይ ኤሌክትሮሉተ ፕሉስ ዝበሃል ከዓ ኣሎ። እንድሕር ማለት ስኒ ነቲ ሚነራልስ ካብ ነብስኻ ዝወፀ ክትክኦ ማለት እዩ። እዚኢታት ከዓ ኩሉ ግዜ እንድሕር ንዓድና ሰዲድናዮ ተመራፂ እዩ ማለት ስኒ፣ እስኻ ኸድካ ጥራይ ዘይኮነስ እቲኦም ሰባት ኣብ ዓድና ዘለዉ እቲ ቤተሰብ ኣብ ቀረባ እንተለዎም ተመራፂ እዩ። I don't know ኣብ ዓድና ሕጂ እዚ ዝብለኩም ዘለኹ ቀልጢፎም ክረኽብዎ ድኽእሉ እዮም። ኣክቲቭ ኮለ ወይ ድማ ኮለ ታብሌትን ይበሃል። ኮለ ታብሌትን ዝኾነ መገሻ ኣዲስ ኣበባ እንድሕር ከድካ ከማን እንተወሲድካዮ ኣገዳሲ እዩ። እቲ ኣጋባብ ሕጂ ዝያዳ ንገርና ብዛዕባ እዚ በብሓደ ጌርኪ ኣቕርብልና እንድሕር ኢልኩም ኣነ ብድብድቡ እየ ዝነግረኩም። ፕርከ እንድሕር ደሊኹም ግን ካልአይቲ ቪድዮ ናይ ኩላተን እዚአን ክብለን ዝደለኹ ሕጂ ክነግረኩም ይኽእል እየ። እዚ ቪድዮ ብዝያዳ እንድሕር ተራእዩ ሕቶታትኩም ኣብኡ ትሓድጉለይ። እዚ ግን ማለት ናብ ሓኪም ክትከይድ ከማን ኣየድልየካን እዩ። ዝኾነ ዝገይሽ ሰብ ኣብ ከምኡ ሃገራት ከምዚ ውሰድ ይበሃል እዩ። ቅድሚ ሕጂ ከማን ካልኦት ምስ ደቀን ገለ ዝኸዳ ናብ ኣዲስ ኣበባ ድዩ ወይ ናብ ዓድና ከምዚ ናይ ግድን ተማልኣ። ኣነ ንባዕለይ ኩሉ ግዜ የማላእ እየ። እዚ ኩሉ ግዜ ዝኸድክዎ ግን ሓደ ግዜ ጥራይ እየ ተጠቒመሉ፣ እቲ ካልእ ግዜ ግን ካልእ ሰብ ተጠቒሙሉ። ስለዚ ኩሉ ግዜ ምሳኻ እንድሕር ኣሎ ንሰብ ከማን ክትረድእ ትኽእል ኢኻ። ሕሱር እዩ፣ ክቡር ኣይኮነን። ኤን ካብ ኩሉ ከዓኒ እቲ ሰብ ብእዋኑ እንድሕር ወሲድዎ ከማን ብእኡ ከማን ብእዋኑ እንድሕር ወሲድዎ ኣማራጭ እንድሕር ዘይብሉ ማለት ስኒ ዝበለፀ፣ ናብ ሓኪም እንድሕር ከይዱ እዩ። ኣማራጭ እንድሕር ዘይብልካ ግን ካብ ወላ ሓደ ትወስድ ብእኡ ክትፍትኖ ኣገዳሲ ይብሎ ማለት እዩ። ካብ ኩሉ ከዓኒ እቲ ኤሌክትሮሊት ከዓኒ ከምኡ ከዓ ክትወስዶ። እቲ ኤሌክትሮሊት ከዓኒ በቲ ውፅኣት፣ በቲ ተምላስ ዝወፀ ሚነራልስ፣ ወይ ጨው ካብ ነብስኻ፣ ንዕኡ ዝትክኦ እዩ። እሱ ከዓኒ እዩ ዘድክመካ፣ ክሳብ ሞት ከብፅሓካ ዝኽእል እሱ ኢታት እዩ። እቲ ድኽመት ሾክ ይመፅእ፣ ክሳብ ሾክ ናይ ሙሉእ ነብስኻ ዝመፅእ ክኸውን ይኽእል እዩ። ማለት ስኒ ናብ ከቢድ ጉዳይ ክኸይድ ይኽእል እዩ ማለት እዩ። ተረዲእኩምኒ? ስለዚ፣ እዚ ኢታት ከዓ፣ ክስታይ ኣይኮነን። እቲ ኣክቲቭ ኮሎ ወይ ኮሎ ዝብለኩም ዘለኹ እንታይ እዩ ዝገብሮ? ንምንታይ ኢና ክንወስዶ ዘለና? ነቲ ባክቴርዩም ከም ስፖንጅ፣ ነቲ ባክቴርየን እቲ ሓደገኛ ዝኾነ ከም ስፖንጅ ይስሕቦ ማለት እዩ። እሱ ከዓ እቲ ኣገዳሲ ድማ ወላ ሓደ፣ ክስታይ የብሉን። ሳይድ ኤፌክት፣ እዚ እንታይ ሳይድ ኤፌክት ይበሃል? ሳዕቤን የብሉን። ከምዚ ኣንቲቢዮቲካ እንድሕር ወሲድካ ምሽ ሳዕቤን ኣለዎ። ግን ሕጂ እዚ ከምዚ ክብለኩም ከለኹ በጃኹም ብጌጋ ከይትርድኡኒ፣ ኣንቲቢዮቲካ ኣይትውሰዱ ይኮነን እቲ ናተይ። ካብ ወላ ሓደ፣ ዝወስድ እቲ ሰብ ግን እዚ ኢታት እንድሕር ተጠቂሙ፣ ዝበለፀ ኮይኑ ይስምዓኒ ንዓይ ማለት እዩ። ሓጋዚ ከዓ ይኸውን ማለት እዩ። ሓኪም እንድሕር ኣሎ ብዚ ከዓኒ፣ እሱ ከዓኒ ዌልካም ዝኾነ ሓኪም ኣብዚ እንድሕር ኣሎ። ባይ ዘ ወይ መጀመርያ ኢለ ነይረ ኣብቲ ሓንቲ ቪድዮ፣ ሕጂ ከማን ግን ክደግማ እየ። ምናልባት ሓደ ሓኪም ናብ እንተመፅኡ፣ ኣብዚ መፅኡ ከዓ ዝያዳ እንድሕር ሓቢርና ደስ ይብለኒ። ግን ካብ ወላ ሓደ ዘይምግባር፣ በዚ፣ ኣክቲቭ ኮሎ ወዳ ኮሎ ታብሌትን፣ ወይ ድማ፣ እንድሕር ደሊኹም ኣብቲ ካልኣይቲ ቪድዮ ዝሰርሖ ብዝተፈላለዩ ቋንቋ ከማን ክደልየልኩም ይኽእል እየ፣ ፀገም የለን። ቤንቶኒት ዝበሃል ከዓ ኣሎ። ኣነ ንባዕለይ ከምኡ ከማን ወሲደ ኣለኹ ነዊሕ ገይሩ። እሱ ከዓ ብጠቕላላ ኣብዚ ዓዲ እንድሕር ኣለኻ ከማን ክትወስዶ ፅቡቕ እዩ። ነዊሕ ገይሩ ሓደ ግዜ ጥራይ ገዚአዮ። እዚ ከማን፣ ከም ዝኾነ ስሚ ኣብ ነብስኻ ዘሎ እቲ ከም ስፖንጅ እዩ ዝስሕቦ እዩ ማለት እዩ። እሱ ከማን ከምዚ ፓውደር ዓይነት እዩ፣ ከምዚ ሓርጭ እዩ ዝመስል፣ ማይ ጌርካ ትሰትዮ። እቲ ኣገባብ ትጥቀመሉ ከዓኒ ብዙሓት ሰባት ሕጂ ቀጻሊ ይወስድዎ እዮም። ብርክ ቀጻሊ ስሚ ስለ ኣብ ነብስና ዘሎ ብዝተፈላለየ ምኽንያት እቲ ስሚ ብመግቢ ድዩ ፔስቲሲድ እቲ ፈውሲ ዝገብርሉ ነቲ መግብታት ወይ፣ ያ ብኣየር ዝመፃና፣ ኣሉሚኒየም ኣብ ነብስና ኣሎ፣ ዝተፈላለየ ስምታት ኣሎ ኣብ ነብስና፣ ብደገ ዝመፃና፣ ሕጂ፣ ነቲ ስሚ ይስሕቦ ማለት እዩ። ከም ሓደ ስፖንጅ ስሒቡን ከምዚ እንታይ ከም ስፖንጅ፣ ሽዑ ከዓኒ ብቐልቀልና ይድርብዮ ናብ ደገ የውፅኦ ማለት እዩ። ቤንቶኒት እዚ ከዓ ፍሉጥ እዩ። ከምዚ ዝብለኩም ዘለኹ ብዙሓት ኣለዉ ቀጻሊ ዝወስድዎ። ኣገዳሲ እዩ ከማን ከምዚ፣ ካብ ቦሉስ ኣልባ ሃይል ኤያድ ከምዚ ሓመድ ዝመስል ከ ኣሎ ወይ ጻዕዳ ሓመድ ዝመስል ከ ኣሎ። በብዓይነቱ እዩ ዘሎ። ከምኡ ከማን ብዝያዳ ሓበሬታ እዚስ ኣገዳሲ እዩ ትብልዎ እንድሕር ኮንኩም ካልአይቲ ቪድዮ ነንበይኑ፣ ክሰርዕ ክፍትን እየ። ከምኡ ከዓኒ፣ ሻሂታት፣ ዝተፈላለየ ሻሂ ከዓ ወይ ቆፅልታት ከም ሻሂ ጌርካ እንድሕር ሰቲኻዮ እሱ ከማን ሓጋዚ ይብል ማለት እዩ ኣብዚ ዝሕብረና ዘሎ። እዚኢታት ግን ፈቲነዮ ይፈልጥ እየ። ኣይሽንሪንድ፣ ሃይድልቤርን፣ ቱሚያን፣ ቱሚያን ትፈልጥዎ ትኾኑ ኣብ ፒትሳ፣ እዚ ጥዑም ጨንኡ ኣብ ፒትሳ ሓንሳ ሓንሳ ዝገብርዎ ጥዑም ጨንኡ ከምዚ ያ፣ ጠላይን እዮም ዝጥቀምሉ ብዙሕ ግዜ። ቱሚያን፣ ሜሊሰ ከማን ትፈልጥዎ ትኾኑ፣ ብኣምሆይ ኣብ ካልእ ቪድዮ ጠቒሰዮ ኣለኹ። ንሱ ከማን ንብዙሕ እዩ ዝጠቅም። እዚኢታት ከዓ ፅቡቅ እዩ እንድሕር ሰቲኻዮ። ግን ኩሉ እዚ ዝብለኩም ዘለኹ ኣብ ዓድና ብቐሊሉ ኣይርከብን ይመስለኒ። ምናልባት ቱሚያን ብጠላይን ከም ኣዝማሪኖ፣ በርካ እዚኦም ጠላይን ብዙሕ እዮም ዝጥቀምሉ። ቱሚያን ወይ ሮዝ ኣዝማሪኖ፣ ባሲሊኩም፣ እዚ ቲፒካል ናይ ጥልያን ክሽነ ብብዝሒ ዝጥቀምሉ እዩ። ግን ከም ፈውሲ ከዓነ ንብዙሕ ነገር ክትጥቀመሉ ትኽእል ኢኻ። እሱ ኸማን ከም ፈውሲ ይሕግዘካ ይብል ኣሎ። ካብ ኩሉ ከዓኒ እቲ ናትካ ማገን ባክቴርየን ወላ ሚልሽሶይረ ባክቴርየን ዝበሃል ኣሎ። ንዕኡ ክተበርትዖ ከዓ ብፕሮቢዮቲኩም ዝበሃል ኣሎ። እሱ ከዓኒ ፕሮቢዮቲኩም ማለት ከዓ ከምዚ ዝስተይ ኣሎ ወይ ድማኒ በፅቢፅካ ከም ሓርጭ ብማይ ከዓ ክትሰትዮ ትኽእል ኣሎ። እዚ መዓስ እዮም ከዓ ዝብሉኻ? እሱ እንድሕር ኣበርቲዕኻዮ ነቲ መዓንጣኻ ተበርትዖ ኣለኻ፣ እቲ መዓንጣኻ ከዓ ዝያዳ ክከላኸል ይኽእል ብጠቕላላ ማለት እዩ። ካብ ዝኾነ ባክቴርዮም፣ ካብ ዝኾነ ሕማም፣ ብርከ እንታይ እዩ ዝበሃል ብጠቕላላ 80% እቲ ናትና ኢሙን ሲስተም ሓይሊ ኣብ መዓንጣና እዩ ዝርከብ። መዓንጣና እንድሕር ጥዑይ ኮይኑ ንሕና ጥዕናና ኸማን ጥዑይ እዩ። ኣብ ቆርበትካ ድዩ ኣብ ገለ ኸማን ይረኣዩ። መዓንጣኻ እንድሕር ጥዑይ ኮይኑ ብጠቕላላ ስኒ እቲ ናትካ ሓይሊ ኸማን፣ እቲ ናትካ ሓይሊ ናይ ኢሙን ሲስተም ብርቱዕ እዩ። መዓንጣኻ እንድሕር ጥዑይ ዘይኮነ ግን ንኣብነት ብምንታይ ትፈልጦ? እሱ ዝተፈላለየ መገዲ ኣሎ። መዓስ እዩ ዘይጥዑይ? ንኣብነት ፀፀኒሕኻ ድርቀት እንድሕር ሒዘካ ኮይኑ፣ ፀፀኒሕኻ ውፅኣት እንድሕር ኣለካ፣ ማለት ስሩዕ ነገር እንድሕር ዘይኮነ፣ ኩሉ እቲ ምስ መዓንጣ ዝካየድ ዝተኣሳስር ዘሎ ባህርታት ወይ ፀፀኒሑ ብሕልፊ ብቐልቀል ናትካስ ክተለልዮ ትኽእል ኢኻ። ብዘይ ሓኪም ማለት እዩ። ሓኪም ከዓ ብዝያዳ ከለልዮ ይኽእል እዩ። ክሳብ ክንደይ ሽቱል ፕሮብ ዝበሃል ኣሎ። ሽቱል ፕሮብ ማለት ከዓ እቲ ናትካ ቀልቀል ክተፈትሾ ትኽእል እንዳ ሓኪም ከድካ። እሳቶም ከዓ ብዝያዳ ክሳብ ክንደይ ፅቡቕ ኣሎ እቲ መዓንጣኻ ክነግሩኻ ይኽእሉ እዮም ማለት እዩ። ግን እስኻ ኸማን ጃስት ኢንዲኬሽን እንድሕር ደሊኻ ክትፈልጦ ወይ እስከ ወዳ ክተስተብህል ትኽእል ኢኻ ባዕልኻ ማለት እየ። ናብ ሓኪም ከይኸድካ ኸማን 10 ግዜ ድርቀት እንድሕር ይሕዘካ ኮይኑ very important ክስታይ ክትገብሮ። ማለት ስኒ መግብኻ ዲኻ ትቕይር፣ ስፖርት ዲኻ ዝያዳ ትገብር፣ ኣመጋግባኻ ዲኻ ትቕይር፣ ክትቅይሮ ኣገዳሲ እዩ። ፐርከ እቲ ኢሙን ሲስተም ናትና፣ እቲ ሓይሊ ናይ ኢሙን ሲስተም ናትና ኣብ መዓንጣና 80% ስለ ዝርከብ ማለት እዩ። ያ፣ ንዓይ ሕጂ ኣብ መወዳእታ ክነግረኩም፣ ንዓይ ኣነ እንታይ እየ ተማሊአ ነይረ? ኣብ ዓድና ከምዚ ከቢድ ሓሚመ ከለኹ ኣክቲቭ ኮሎ፣ እዚ ኮሎ ታብሌት ማለት እዩ፣ ወይ ኣክቲቭ ኮሎ ክልተ ሽም እዩ ዘሎ። እሱ ሓጊዝኒ፣ ቀልጢፈ ኸዓ እየ ወሲደዮ። And እዚ ዝበልኩኹም እቲ ዲሂድሪርን ከይገብር ማለት ከይነቅፅ ክስታይ እቲ ሚነራልስ ከዓኒ ኤክስትራ ወሲደ ማለት እዩ። እዚአን ክልተ እየ ወሲደ። And of course ከዓ ድሕሪኡ ፅሩይ ማይ ጥራይ ክትሰትይ ኣለካ። ምስ ሓመምካ ከዓ ዝያዳ ኣገዳሲ እዩ። መሊስካ ዘይከውን ባክቴርዩም ከይትሰቲ ከዓ ብዝያዳ ክትጥንቀቕ ኣለካ። እቲ ማይ ፅሩይ ክኸውን ኣለዎ ወይ ብደንቢ ክፈልሕ ኣለዎ። ከምኡ ከዓ ፍሩታ ፅሩይ ክኸውን ኣለዎ። ማለት ስኒ ድሕሪኡ ዝያዳ ክትጥንቀቕ ኣለካ። And of course ውፅኣት እንድሕር ሒዝካ ከዓ ብጠቕላላ እንታይ ኢኻ ተብልዖ ነቲ ሰብ እንድሕር ኢልካ፣ ነቲ ሰብ ሩዝ በሊዐ ኣብቲ ግዜ እቲ ሩዝ ዝበለፀ እዩ ዝበሃል። ፐርከ ሩዝ ኩሉ ግዜ ነቲ ናትና መዓንጣ እንድሕር ውፅኣት ማራ በዚሕና ኣሎ የደልድሎ ማለት እዩ። ፅቡቕ ክስታይ ይገብሮ፣ ባላንስ የርክቦ። እንታይ እዚ እቲ ሚዛን ኣብ መዓንጣና ዘሎስ የስተኻኽሎ። ግላይሽጌቪሽት፣ ያ፣ ባላንስ ይኸውን እቲ ክስታይ። ሩዝ ስኒ in any case ፅቡቕ እዩ ንመዓንጣና፣ እዚ እየ ክብለኩም ዝደሊ። And ያ፣ እቲ እንድሕር እንታይ ዝበሃል፣ ያ፣ ከም ውፅኣት እንድሕር ሒዝካስ ብዝያዳ ክስታይ ናብ ድርቀት ኣይኮነን ዝወስደካ፣ ግን ባላንስ ይገብሮ ማለት ፅቡቕ እዩ ንመዓንጣኻ። ቀሊል እዩ ከዓኒ ዳይጀስት ክትገብሮ። Also deswegen ተመራፂ ሩዝ እዩ ማለት እዩ። ኣብ ከምዚ እዚአን ክብለኩም ይደሊ፣ ሓጊዝኩም ክኸውን ተስፋ ይገብር። ግን ብጠቕላላ እንታይ ክብለኩም ይደሊ፣ ብዝያዳ ከዓኒ ምስ ዝኾነ ሓኪም ወይ ሃይል ፕራክቲካ ወይ ባዕልኹም ከማን ዝያዳ ኢንፎርሜሽን ሕተቱ። እዚ ሰሚዕኹም ከማን ካብዚ ተበጊስኩም ፈትሹ። ኣብ ጉግል ድዩ ኣብ ገለ ድዩ፣ በርከ ኣብዚ እዋን እዚ እንድሕር ኣብ ገሊኡ ከባቢ ጥራይ ኣለኹም ኣንስኒ ክተሓላለፍ ይኽእል እዩ ኣብቲ ዓዲ። ስለዚ ስኒ ኮሎ ግና ከማን እዚ ኮሎ ታብሌት ድዩ፣ እዚ ቤቶኒን ዝበልኩኹም፣ እቲ ክስታይ ዝበልኩኹም ከማን እንታይ ዝበሃል እቲ፣ ያ ኤሌክትሮሉት ዝበልኩኹም ስኒ ብሕሱር ስለ ክንረኽቦ ንኽእል ንሕና፣ ክትሰዱ ናብ ዓዲ ስኒ ኤሌክትሮሉት ኤክስትራ ወይ ኤሌክትሮሉት ፕሉስ፣ ኤሌክትሮሉት ሉሱን በብዓይነቱ ሽም እዩ ዘለዎ። እዚ ከዓ ኣብ ዝኾነ ድሮጋሪ ኢኻ ትረኽቦ። እዚ ከምዚ እንድሕር ናብ ዓድና ሰዲድካ ከዓ ብብዝሒ ከማ እንድሕር ሰዲድና ስኒ ወላ ሓደ ኣይመስለንን እቲ መንግስቲ ያ ዝቃወሞ፣ ፐርከ ሜዲካሜንት ኣይኮነን፣ ከም ሜዲካሜንት ኣይኮነን ዝቁፀር። ኣብ ድሮጋሪ ሮስማን፣ በዓል DM፣ ኣብ በዓል ሙላር፣ ኣብዚ ኩሉ ትረኽቦ ኢኻ። ኣብ ዝኾነ ድኳን ከዓ ኣብ ካልእ ከማን ትረኽቦ ትኸውን። ኣነ ቀንዲ ኣብኡ ኢታት እየ ዝገዝኦ። እዚ ኤክስትራ ናብ ፋርማሲ ኣየድልየካን እዩ ክትከይድ። ኣብዚሕና፣ ኣብዚ ሓቢልና እንድሕር ሰዲድና መዓስ እዩ ዝወድቕ ገለ ከማን ፈቲሽናዮ። ፅቡቅ እዩ። እዚአን ብድብድቡ እየ ኢለኩም ዘለኹ ኩለን። ኖኖ ዝያዳ ክንፈልጥ ኢና ንደሊ፣ ከመይ ኢኻ ትጥቀመሉ ወይ እንታይ ክትጥንቀቕ ኣለካ። ኣነ እዚ መበገሲ እንድዩ። ብዝያዳ ከዓኒ ከምዚ ዝበልኩም ሓኪም ስለ ዘይኮንኩ፣ እዚ ግበሩ ኣይኮንኩን ዝብል ዘለኹ፣ ግን ካብ ሕክምና ቀልጢፍካ እንድሕር ዘይትረክብ ትኽእል ኮይንካ ኣብ ዓድና ከምዚ ኢታት ቁሩብ ክፀንሓካ ስኒ ኣብ ቀረባ ፅቡቅ እዩ። ነቲኦም ቆለውዕ ድዩ ንዓበይቲ ሰባት ድዩ፣ እቲ ዓቐን ገለ ከዓኒ ፅሒፍኩም ኣንቢብኩም ክትሰድሎም፣ ፅቡቅ ይረኽቦ ማለት እዩ። ኣብቲ ከባቢ ብዝያዳ ዘሎ ብሕልፊ ከዓ ከምዚ ግሩፕ ኮይንካ ከማን ብብዝሒ እንድሕር ሰዲድካ ከም ሓሳብ ናተይ ማለት እዩ፣ ግሩፕ ኮይንካ ብብዝሒ እንድሕር ኣብቲ ከባቢ ሰዲድካ ከዓ ቀንዲ ከዓኒ መዓስ ኢኻ ትጥቀመሉ፣ እንታይ እንታይ ክትገብር ኣለካ ኢልካ ነቲ ዓድታት በብሸነኹ በብናቱ ከባቢ ማለት እዩ። ንስኻ ወዲ እዚ ዓዲ ኢኻ እሞ ኣብቲ ከባቢ ትሰድድ ግሩፕ ኮይንኩም ፈጢርኩም መታን እቲ ድኻ ሰብ ከማን ክረኽቦ። ብርከ ክቡ ወላ ሓደ ክስታይ ኣይኮነን ነው። ካብ፣ ያ እንድሕር ንሰብ ክትረድእ ትኽእል ኮይንካ ብኸምኡ ብእዋን እንድሕር ኮይኑ ከዓ ድማ እንታይ እንታይ ከዓኒ ክጥንቀቁሎም ገለ ሓበሬታ ኩሉ ሰዲድካ፣ ፅቡቅ ምስ ረኸብክዎ ማለት እዩ። ከም ሓሳብ እዩ እዚ እንድዒ ከመይ ትረኽቦ እቲ ሓሳብ። ብርከ ንዓይ ከምዚ ዝርድኣኒ ከምቲ ትማሊ ዝሰምዖ ዝነበርኩ ስኒ፣ ንኣብነት፣ ሜዲካሜንት ብብዝሒ ክትሰድድ ኣይትኽእልን ኢኻ። ክተመዝግቦ ኣለካ፣ ክተመዝግቦ ኣለካ። ናብ መንግስቲ ያ፣ ሬጅስተር ጌርካ ክትሓቶ ኣለካ፣ ፍቓድ ክህልወካ ኣለዎ። እቲ ሜዲካሜንት ከማን እንድሕር ሰዲድካ ከማን ስና ሓኪም እዩ ክህቦም ዘሎ እምበር ስቕ ኢልካ ከዓኒ ኣንቲቢዮቲካ ክትሰድድ ኣይፍቀድን እዩ። ኣብዚ ዓዲ ከማን ኣይፍቀድን እዩ ብሓፂሩ። ባይ ዘ ወይ ኣንቲቢዮቲካ እንድሕር ኣድሊካ ብሕክምና ጥራይ ክእዘዘልካ ዘሎ ፕሪስክሪፕሽን ወይ ድማ ሬትሴፕት ብጀርመን የድልየካ እዩ። ብዘይ ፕሪስክሪፕሽን ወይ ሬትሴፕት ክህበካ ኣብ ፋርማሲ ከድካ ኣቲኻ ከምዚ እዩ ዘድልየኒ ክትብል ኣይፍቀደልካን እዩ። እሱ ከዓ ከምቲ ቅድሚኡ፣ መጀመርያ እቲ ቪድዮ ዘረዳእኹኹም ሱቕ ኢልካ ኣንቲቢዮቲካ ክትወስድ የብልካን። መሊሱ፣ ክስታይ ኣዘው፣ ሳዕቤን ኣለዎ ማለት እዩ። እንድሕር ሱቕ ኢልካ ወሲድካ ስኒ ፅቡቅ ኣይኮነን ማለት እዩ። ሶ ድሓን እቲ ቪድዮ ኣብ ዩቲዩብ ኢኹም ትረኽብዎ። ኣይ ሆፕ ክጠቕመኩም። እቲኦም ክሳብ ሕጂ ዝፀናሕኩም የቐኒየለይ። እቲኦም ዝተረዳእኩም ከዓ ሓደ ሓደ ግበሩለይ እሞ እቲኦም ዘይተረዳእኩም ከዓ ክልተ ግበሩለይ። እቲኦም ደንጊኹም ዝኣተኹም ኦፍ ኮርስ ክርዳእኩም ኣይክእልን እዩ። ድሮ ፍርቂ ሰዓት ጌርና ኣለና። ፍርቂ ሰዓት ምስ 45 እንዲ 40 እየ ኣትየ። ሕጂ ልክዕ ፍርቂ ሰዓት ጌርና። ሓደ ሓደ ግበሩ ዝተረዳእኩም፣ ክልተ ከዓኒ ዘይተረዳእኩም። Thank you ሞጎስ ሓወይ። Always welcome. Thank you. ኦኬ፣ ሞጎስ ተረዲእዎ። ከም ኩሉ ግዜ ካብቲኦም ቀዳሞት ይመፅኡ ክሳብ መወዳእታ ከዓ ፀኒሕካ ብጣዕሚ የመስግነካ። እስኻትኩም ከዓ ኣብቲ ኮመንት ሕደጉለይ ሓሳባትኩም እንታይ እዩ? I don't know። ክሕግዘኩም ተስፋ ይገብር። ብርከ ከምቲ ዝበልኩኹም ሜዲካሜንት ብቐሊሉ ክንሰድድ ስኒ ከቢድ እዩ። እንተሰዲድካ ከዓ እኹል ሓካይም የድልዩካ እዮም። ስለዚ ሓካይም ወይ እቲ፣ ያ ኢንፍራስትራክቸር ናይ ሕክምና ስለ ዘየለ፣ ብቐሊሉ ግን እንታይ ክንገብር ንኽእል? ካልእ ከማን ኣላ ሬሲፒ ዝረኣኽዋ ኣብ ገዛኻ ብቐሊሉ ብማይ ኣፍሊሕኻ ክትገብራ ትኽእል። ብዘይ እዚ ኩሉ ከማን እሳ ከማን ክትጥቅዓ ክፍትን እየ። ከም ሓንቲ ሊንክ፣ እሳ ብጀርመን እያ። እንድሕር ደሊኹም ኣተርጉምዋ። እዚኣ ከዓ ኣባ ክብለኩም ኣብ መወዳእታ። ሓንቲ እንታይ እያ ከዓ እሳ ብድብድቡ ክነግረኩም፣ እቲ ልክዕ ሬሲፒ ባዕልኻ ኣብ ገዛ ክትገብሮ ትኽእል። ሕጂ ንኣብነት ኣብ ሓደ ቦታ ሕክምና ዘይብሉ ቦታ እንድሕር ኣለኻ፣ ከም በዓል ዓድና ሽኮርን ጻዕዳ ሽኮርን ገሪምኒ ከማ ኖርማል ሽኮር ኣይትብላዕ እዩ ዝበሃል ባክቴርዩም እንድሕር ኣለካ። ኣብ ኢንተርኔት ዝረኸብክዋ እየ። ኣይ ሆፕ ከዓ ካልኦት ሓካይም ከመይ ከም ዝረኽብዋ እንተዝነግሩና ጽቡቕ ነይሩ፣ ግን I don't think ሓሰት ዝኾነ። ጨውን ሓዊስካ እቲ ሚነራልስ ናትካ፣ እሱ ግን መከላኸሊ ነቲ ባክቴርዩም ኣይኮነን ወይ መጥፍኢ ኣይኮነን። እዚ ጨው እንዲኻ ብዙሕ ተጥፍእ፣ ሽኮርን ጨውን እንድሕር ጌርካ ማይ ኣፍሊሕኻ ከዓኒ ነቲ ዝጠፍኣካ ሚነራልስ ካብ ነብስኻ ወላ ሓደ እንድሕር ዘይብልካ እዩ። እዚ ግን እሱ መተካእታ ክትገብር ትኽእል ኢኻ። እሱ ከማን እንተነጊርናዮም ንደቂ ዓድና ኣብ ዓድና ዘለዉ፣ I don't know፣ ሓጋዚ ክኸውን ይኽእል እዩ። ንሰብ ክትረድእ ትኽእል ትኸውን። ጭራሽ ሕክምና ዘይብሉ ቦታ እዩ እዚ ማለት እዩ። ቀንዲ ግን ኣነ እንታይ ምስ በልኩኹም፣ እዚ ኣብ ቤቶኒድ ዝበልኩኹም ነቲ ባክቴርዩም ከም ስፖንጅ ሒዙ ካብ ነብስኻ ዝድርብዮ ዘውፅኦ፣ ኤንድ ኮለ ታብሌትን ክስታይ እሳትን ከዓኒ ክትገዝኡ ክስታይ ይዕድመኩም ማለት እዩ። ብዝያዳ ግን ክንደይ ኢኹም ክትወስዱ ዘለኩም? ክልቲኡ ዲኻ ትወስድ? ሓደ ጥራይ ዲኻ ትወስድ? መዓስ እንተወሲድካ ኣይናይ ከ ይብርትዕ? እዚኢታት እንድሕር ሓቲትኩም ከዓኒ ኣብ ፈትሽዎ ሪሰርች ክትገብሩ ክዕድመኩም ይደሊ። እንድሕር ከምኡ ኮይኑ ከማን ኖ ኖ እስከ ንገርና እንድሕር ኢልኩም ብብዝሒ እንድሕር ተራእያ ያስ፣ እቲ ዲሞንድ እንድሕር ኣሎ፣ እዚኣ ቪድዮ ናይ ብሓቂ እንድሕር ተራእያ መሊሰ ግዜ ከጥፍእ ይኽእል እየ። እንድሕር ከምቲ ካልእ ቪድዮታት ኮይኑ ግን መሊሰ ግዜ ከጥፍእ ኣለኹ ከማን ከቢድ እዩ ንዓይ። ኣይ ሆፕ ክሕግዘኩም ነቲኦም ከምኡ ዘድልየኩም፣ ወይ ድማ ምስ ካልእ ሓካይም ከዓ ትረዳድኡ፣ ወይ ሃይል ፕራክቲካ። ሃይል ፕራክቲካ ከዓ እዚኦም ናይ እንታይ እዮም ዝበሃሉ ሃይል ፕራክቲካ ብእንግሊዝ? ሆሊስቲክ ሜዲሲን፣ ሆሊስቲክ ሜዲሲን ወይ ድማ ኣብ ሽቫይፅ ናቱወ ሜዲሲን ዝብልዎም፣ ማለት ብባህላዊ ሕክምና ማለት እዩ። ኣነ ይኣምነሎም እየ። እሱ ባይ ዘ ወይ ባህላዊ ሕክምና ኣነ ይኣምነሉ እየ። ካብ እዚ ምዕቡል፣ ንሕና ምዕቡል ናይ ፃዓዱ እንዲና ንፈቱ፣ ግን ኣነ ዝያዳ ከማን እሱ ኢታት እየ ዝኣምነሉ። ኦፍ ኮርስ ኣብ ገሊኡ ሕክምና ኣነ ከም ናተይ ርእይቶ እሱ ዝያዳ ክስታይ ይኸውን። እቲ ካልእ ስኒ ያ ኣብ ገሊኡ ሕክምና፣ ኣብ ገሊኡ ሕማማት ኣማራጭ የብልካ። ናይ ግድን እቲ ሓደ፣ እቲ ሜዲሲን ናይ ካልእ ናይ ፃዓዱ ክትጥቀም ኣለካ። ኣነ ከም ስምረት ግን ከሎ ገና በቲ ናይ ሆሊስቲክ ብዙሕ ነገር ክትገብሮ ትኽእል። ከምዛ ኣሚራ ሓፍትና ኣላ፣ ሓንቲ ንፍዕቲ ብዚ ከማን ኣሚራ ኢልኩም ፈትሽዋ። ኣብ ዓዲ እንግሊዝ ትቕመጥ ሓፍትና ኣላ። እሳ ብጣዕሚ ንፍዕቲ እያ። ብዙሕ እያ ትፅዕር ከማን ነቲ ሕብረተሰብና ክተንቅሖ። ትማሊ ከማን ሓንቲ ቪድዮ ናታ ክስታይ ሼር ኢለያ ነይረ። ኣብ ናታ ከዓ ረኣዩ። እሳ ብዙሕ ቀመማት፣ ብዙሕ ናይ ባህላዊ ተምፅኣ፣ ያ፣ ኣዞ እዚ ናይን፣ እዚ ደምካ ክትፈልጥ እንድሕር ደሊኻ፣ እንድሕር ጥኑሳት ድዩ ገለ፣ ኣውቶማቲክሊ ኣብቲ ቀዳማይ ጥንሲ እንታይ ኢኻ፣ ወዲ ዲኻ ጓል ኣይፈለጥኩን፣ ከመይ ጌርካ ናትካ ደም ክትፈልጥ ትኽእል፣ ኣይ ናይ ዓይነት ደም ከም ዘለካ ኢሉ ይሓተኒ ኣሎ ብጀርመን ሕጂ ሓደ። ኦኬ፣ ያ፣ ደምካ ክትፈልጥ ትኽእል ኢኻ። ወዲ እንድሕር ኮንካ ኣብ ገሊኡ ኡንተርሱኹንገን ገለ ይፍትሽዎ እዮም። እቲ ሙስማል ፍኻን ኣበየናይ፣ እንታይ ዓይነት መዓስ ኢኻ ደምካ ሂብካ፣ ኣበየናይ ከዓ ፈትሾም ኣለዉ። ግን መብዛሕትኡ ግዜ ስቕ ኢሎም ኣይፍትሽዎን እዮም። ኣገዳሲ ከዓ ኣይኮነን። ንዕኦም፣ ማለትኒ ኣብ ዝኾነ ግን ጥኑሳት ግን፣ ኣብ ጥኑሳት ግን ኣውቶማቲክሊ እዩ ዝፍተሽ። እንድሕር ጥንሲ ኣለኒ ኢልካዮም ቀዳመይቲ ዝገብርዋ እቲ ደምካ ከማን ይፍተሽ እዩ። ኣየናይ እቲአን ዝወለዳ ኣብ ጀርመን ሕጂ ኣውቶማቲክሊ ይፈልጣ እየን ኣየናይ ደም ከም ዘለወን። ኤንድ እስኻ ከዓኒ ኣወዳት ግን ኣነ ከምዚ ዝርድኣኒ ክትከፍል ኣለካ ወዲ እንድሕር ኮንካ። ብርከ ኣብ ጥንሲ እዩ እቲ ብነፃ ዝኾነ። ኣብ ካልእ ግን I don't know። ምናልባት ከዓ ምስ ካልእ፣ ብርከ ኣገዳሲ ይኮነን። ኢላ ደም እንድሕር ኣድሊካ፣ ኦፍ ኮርስ፣ ወይ ከቢድ ኦፕሬሽን እንድሕር ይገብሩልካ ኣለዉ፣ ኣብ ከምኡ ከዓኒ፣ ኣብ ከቢድ ሕማም እባ ከዓ ይፍትሽዎ እዮም። የስ፣ ኦፍ ኮርስ፣ ምናልባት እቲ ኦፕሬሽን እንድሕር ፅቡቅ ዘይከደ፣ መታን ደም ናትካ ክፈልጥዎ ኣለዎም እባ። ኣብ ገሊኡ ማለት ሕማማት እንድሕር ነይርካ ዝኾነ፣ ወይ መርመራ ብሰንኪ ካልእ ክስታይ፣ ኣብ ኡኒ ክሊኒክ ኪድ እሞ ደም ኮስትንሎስ ክወስዱልካ። ኣክሶ ብሉድ ሽፔንዳ እንድሕር ኮንካ ከዓ ያ። ግን ብሉድ ሽፔንዳ ማለት ከዓ ደምካ እንድሕር ክትውፊ ደሊኻ ከዓ እባ። ያ፣ ሽዑ ኸማን የድልዮም እዩ። ብሉድ ሽፔንድ እንድሕር ክትገብር ደሊኻ። ግን ኣነ ቀደም፣ I don't know፣ ቅድሚ ሕጂ፣ ኣብ ዝቐረባ ግዜ ኣይሓተትኩን። ቅድሚ ሕጂ ግን ካብ ኣፍሪቃውያን፣ ካብ ዓመተ ምህረት ክንድዚ ዝመፁ ኣይንወስድን ኢና ዶ ገለ ዶ ዝብል ሕጊ ከዓ ኣንቢበ ኣለኹ ወረቐት ገሪምኒ ኸማን። ካብ ኣፍሪቃውያን ወይ ሃይቲ፣ ይዝክረኒ ኸማን ኩባ፣ ሳውስ ኣሜሪካ ገለ ኣይወስዱን እዮም ነይሮም። እንድዒ ከምኡ ሕጊ ነይሩ ብቲ ግዜ እቲ ገሪምኒ። ካብ ውሱናት ኣፍሪቃ፣ ካብ ብዙሕ ሃገራት ኣይወስዱን እዮም። በቃ ካብኡ እንድሕር ኮንካ፣ ኣብኡ እንድሕር ነርካ ቅድሚኡ ማለት እዩ። ክሳብ፣ ያ። ኣሶ፣ እሞ ከምኡ ግበር። ቅድም 1 ሊትር፣ እሞ ሽፔንድ፣ ያ፣ ሕጂ ቀይሮሞ ይኾኑ ሕጊ። ያ፣ እምበር ከምኡ ሕጊ ነይሩ ቅድሚ ሕጂ ሰንቢደ ኸማን ካንዶኽ ኒሳይን ኢለ። ያ፣ እሞ ደም ሃበና እንድሕር ኢሎምኻ ከዓ፣ by the way፣ ደም እንድሕር ሂብካ ብብዝሒ ከዓ ፅቡቅ እዩ ንጥዕናኻ። You know that? ማዚ ቀጻሊ እንድሕር ዘይኮነ ነቲ ናትካ ኢሙን ሲስተም፣ ሪፍሬሽ ይገብሮ እዩ። By the way፣ ግበሮ። ናይ ብሓቂ ፅቡቅ እዩ። ነቲ ኢሙን ሲስተም ናትካ ፅቡቅ እዩ ዝበሃል። ቀደም ሕጂ ኣብ ዓድና ኸማን እኳ ከምኡ ኣሎ መስለኒ፣ ከምቲ ዝሰሚዐዮ ዝፈልጥ። እንድሕር ሓደ ሰብ ሓሚሙ ንገሊኡ ሰብ ደሙ የፍስስዎ እዮም፣ ምሽ ዶ? ያ፣ ወላ ሓደ ፀገም የለን። 1 ሊትር ድዩ? ያ፣ ክሳብ እሳቶም እኳ ወይ ከም ጆክ ድዩ ኢልካ ከም ናይ ብሓቂ። ማለት du darfst፣ ክሳብ ውሱን 1 ሊትር ድዩ oder keine Ahnung, aber ኦኬ። Auf jeden Fall፣ እቲ ዝግብኦም፣ እቲ ሕክምና ዘፍቅደሎም ጥራይ እዮም ከዓ እኳ ክወስዱልካ ዝኽእሉ ሓወይ። ሱቕ ኢሎም፣ ኣይኮኑን ማለት እዩ። ክሳብ ዘይትኽእሎ ኣይወስዱልካን እዮም ከምቲ ዝርድኣኒ። Normalerweise ግን፣ ብሉድ እንታይ ይበሃል ኣሎ መሲልኩም? እንታይ ዝበሃል? ብሉድ ኣውስላስት እዩ ዝበሃል። ቀደም ንሕክምና ኣብዛ ዓዲ ኸማን ባህላዊ እቲ ደምካ ተፍስሶ ነርካ። ኣብ ገሊኡ ሕማማት፣ ብሉድ ኣውስላስ oder ላስ እንታይ ዝበሃል? Ich weiß es nicht mehr። ብሉድ እቲ ናትካ ደም ተፍስሶ ፈሊጥካ መታን፣ ዝኾነ ንገሊኡ ሕማማት፣ ያ፣ ወይ ረስኒ፣ ክቕንስ መታን። ከም ኣብ ዓድና ከዓ ከማና ከምኡ ኣሎ ኢሎም ንለዉ ሰሚዐ ኣለኹ እንድዒ። ደምካ ተፍስሶ ግዜ ኣሎ። ንሕክምና ማለት እዩ፣ ባህላዊ ማለት እዩ። እስከ ሓደ ሓደ ግበሩ እንትኦም ከምኡ ትፈልጡ። Deswegen ፀገም የለን። ድሕር ወሲዶምልካ ብሉድ ሽፔንድ ንግበር ኢሎምኻ፣ Immunsystemprobleme. Echt? Wenn du Immunsystemprobleme hast, dann ብዙሕ ነገር ባዕልኻ ክትገብሪ ትኽእል ኢኻ ወይ ባዕልኻ። ሽሺ፣ እንታይ ኢኻ ጓል ዲኻ ወዲ ኩሉ ግዜ ኣይፈልጥን እየ። እስከ ንገረኒ። ብዘይ ስእሊ፣ ብዘይ ሽም፣ ከቢድ እዩ። ክሳብ ነዊሕ ኢና ንፋለጥ፣ ግን፣ ኩሉ ግዜ የለልየካ እየ ወይ የለልየኪ እየ፣ ግን ኣይፈልጥን እየ ወዲ ዲኺ ጓል። ያ፣ du kannst selber viel machen። ዝበለፀ Immunsystemproblem እንድሕር ኣለኪ፣ ich würde dir raten, geh mal zu Heilpraktiker። ናብዚ ሃይልፕራክቲካ ኸድኪ ፅቡቅ ጌርኪ ወይ ፅቡቅ ጌርካ ብወዲ ክዛረበካ እዩ ሕጂ ሞ፣ ከምኡ ሓይሽ እንድሕር ናይ ብሓቂ ወዲ ኮንካ ደስ ኣይብልኒ ብጓል። እሶ፣ ናብ ሓኪም ኪድ እሞኒ ናብዚኦም ሃውስ ኣት ዘይኮነ፣ ሃይልፕራክቲካ ኪድ። ሃይልፕራክቲካ ከዓ ኣብ ከባቢ ፍራንክፉርት ጓል ዓድና ኣላ። ኣነ ብጣዕሚ ይኣምነላ እየ ብስርሓ። So, I don't know፣ ናብኣ ወይ ናብ ካልእ ኸማን፣ ናብ ዝኾነ ክትከዱ ትኽእሉ ኢኹም፣ ግን ብትግርኛ ክኾነልኩም ኣብ ከባቢ ፍራንክፉርት ኣላ። ኣብ ኢንተርኔት ክትረኽብዋ ትኽእሉ ኢኹም። And፣ ያ፣ ብዙሕ ሰባት ከማን ካብ ርሑቕ ሃገራት ከማን ይመፁ እዮም። ካብ በዓል ዱባይ ድዮም፣ ካብ በዓል ኣሜሪካ፣ ካናዳ ዝመፁ ኣለዉ። ካብ ኤውሮጳ ሕደግዎ፣ በዓል ኖርዌይ፣ ስዊድን ወይ UK ዝመፁ ኣለዉ። ክስታይ እሳ ሕጂ ብዝያዳ ክትሕግዘክ ትኽእል እያ። Thank you. Alles gut. Danke. በረኸት ሓወይ፣ thank you. ጽቡቕ ኣለኹ። በዓል እሳ ትሕሸኩም ኣሕዋተይ። ካብ ሃውስኣርት እሳ ትሕሸኩም በሃሊት እያ ኣነ። ቫይል ኢሙን ሲስተም ፕሮብሌማ ኣለኒ እንድሕር ትብል ኮንካ ፕሬቨንቲቭ እዩ። እቲ ኢሙን ሲስተም ከዓ ባዕልኻ ክትዕርዮ ቀሊል እዩ። ማለት ስኒ፣ ቀንዲ ከዓኒ ኩሉ ግዜ ኣብ ኢሙን ሲስተም ናትካ እንድሕር ደኺሙ ኣሎ፣ ቀንዲ ክትገብሮ ዘለካ ማግን፣ እቲ ማግን ናትካ፣ ያ፣ also, wie heißt das ብትግርኛ? ክተበርትዖ እቲ ናትካ፣ ያ፣ ስራሕ ናይ ማግን፣ እዚ መዓንጣኻ፣ ያ፣ ኤንትጊፍትን፣ also ክተፅርዮ ብትግርኛ I don't know፣ ክተፅርዮ ድዩ እዚ፣ ያ፣ ክተበርትዖ ብዝተፈላለየ፣ ብመግቢ ድዩ፣ ብምስታይ ድዩ፣ እንታይ ኢኻ ክትሰቲ ዘለካ፣ እንታይ ቆፅሊ ክትወስድ ኣለካ፣ ንዓኻ ፅቡቕ ዝኾነ ንኻልእ maybe ፅቡቕ ኣይኮነን። እቲ ናትካ ኮንስቲትዩሽን ከዓ ኣገዳሲ እዩ። እዚ ግን ብዝያዳ እሳ እያ ትነግረኪ። ኩሉ ምሽ ትሪኦ ሽዑ እቲ ናትካ ማግን ጥዑይ እንድሕር ኮይኑ ከዓ ጸላም ከብድኻ ጥዑይ ትሰርሕ፣ እቲ ሊቫ እንታይ ዝበሃል፣ ኒረን፣ እዚ ብትግርኛ ኩሉ ቃላት ኣይፈልጦን እየ። ማግን እንድሕር ጥዑይ ኮይኑ እቲ ካልእ ኦርጋን ኣብ ጥቕኡ ዘሎ ኸማን ጽቡቕ እዩ ዝሰርሕ። ማግን እንድሕር ጽቡቕ ዘይኮነ ግን ብዙሕ ግዜ ከዓኒ ካልእ ጸገማት ኣብ ገሊኡ ሕጂ ይገርመኩም እቲ ደስ ዝብለካ ኣነ ሕጂ እዚ ናይ ህንዳውያን ቻይናውያን ብጣዕሚ እንድየ ዝኣምነሉ። ብዙሕ ግዜ ከዓ ነዊሕ ግዜ ስኢታት ብዙሕ የንብብ ነይረ ቀደም። And ይገርመኩም እንታይ ይገብሩ ንሳቶም ብቆርበትካ ይፈልጥዎ። ሕጂ ንኣብነት ኣብዚ ኢታ፣ ንኣብነት ኣብዚ እቲአን ዝዝክረን ብዙሕ እኳ ይዝክሮን እየ፣ ክርኢ ኣለኒ ንባዕለይ። ኣብዚ ኢታት ሕጂ እንድሕር ብብዝሒ ገለ ኣለካ፣ ከም ጓል ኣንስተይቲ ፒክል ገለ እንድሕር ኣለካ ብዙሕ ግዜ ናይ ሆርሞን ይበሃል። ኣዞ ነናቱ፣ እቲ እዚ ገጽና ስኒ ነናቱ ቦታ ኣየናይ ናትካ ኦርጋን ደኺሙሎ ብቆርበትካ ይፈልጥዎ። ሕጂ እዚኣ ሓፍትና ዝብለኩም ዘለኹ ብምንታይ እያ ትፈልጦ እሳ? ብዙሕ ማሽን ገለ የብላን። ያ፣ ናብኣ ኺድ፣ ናብኣ ኺድ። ናይ ቆርበት ሕጂ ብዙሕ ክኸውን ይኽእል እዩ። ብዙሕ ግዜ ማገን ናትካ እንድሕር ይዕሪኻዮ፣ እቲ ቆርበትካ ኸማን ይጸሪ እዩ፣ እንዳጸረየ እዩ ዝመጽእ። Das ist ብዙሕ ግዜ፣ ብዙሕ ክስታያት ፒክል ድዩ፣ ማዳ ድዩ፣ ገለ ድዩ፣ ያ፣ ናብኣ ኺድ፣ ናብዚኣ ዝብለካ ሓፍትና ኺድ። እሳ ቀንዲ ጽቡቕ ተማኽረካ። ኣነ ካብ ርሑቕ እዝን እዝን ክብለኩም ኣይትኽእልን እየ። ፈንጸጋ ናይ ግብጽና ያ፣ ያ፣ እወ ፈንጸጋ ማለት እየ። ታንክ። ፈንጸጋ ያ፣ ገና ብትግርኛ ፈንጸጋ ኣብዚ ብብዝሒ እንድሕር ወፂካ ብዙሕ ግዜ ምስ ናይ ሆርሞን ዝተተሓዘ እዩ። ወይ ቅድሚ ናትካ ፒሪየድ ኣስተብህላ ሞት እየን ደቂ ኣንስትዮ። ሕጂ እሳ ጥራይ ይዝክር። ወይ ጥንሲ እንድሕር ኣለካ ኸማን ቆርበትካ ይቕየር እዩ። ናይ ሆርሞን ብዙሕ ግዜ ኣብዚ ወይ ኣብዚ ኸዓ ማዳ ናይ ክስታይ ክወፃካ ክእል እዩ፣ ናይ ሆርሞን ማለት እዩ። Aber es gibt verschiedene። እቲ ቀንዲ ግን፣ ናብ ኮለገና ኸማን ናብ ከምኡ እንድሕር ተራኢኻ ኣብ ዓመት ሓደ ግዜ ወይ ከክልተ ዓመት ኣገዳሲ እዩ። ፕርከሳቶም እቲ ሕማም ከይተፈለጠ ከሎ፣ ኣብ ነብስኻ ከይተረኣየ ከሎ፣ ኮለገና ክርእይዎ ይኽእሉ እዮም። ይገርምኹም። በዓል እዚኦም ሃይል ፕራክቲካ ንኣብነት ብጽፍርኻ ይፈልጥዎ፣ ጽፍርኻ ከመይ ይበቁል ኣሎ፣ እንታይ ዓይነት ሕብሪ ኣለዎ፣ እንታይ ዓይነት ሕንጻጽ ሕንጻጽ ገይሩ ኣሎ፣ ኣዞ ግላት ድዩ፣ እዚ ግላት ድዩ ወይ ገለ እዚ ሽትራይፍን ኣለዎ ድዩ፣ እንታይ ዝበሃል ብትግርኛ፣ I don't know፣ ወይ ድማ እንታይ፣ ዓይንኻ፣ እዚ ጸሊም ዓይንኻ ክርእይዎ ይኽእሉ። በዚ ጸሊም ዓይንኻ ሽዑ ኣብቲ ዓይንኻ ትርእየካ። እቲ ዓይንኻ ሕጂ ኢሪስ ዲያግኖስ ይበሃል። እሱ ኸዓ ይገርሞም እዩ። ሕጂ ብዙሓት ሰባት፣ ነዚኣ ሓፍትና ዝፈልጥዋ ወይ ሰሚዖም ዝፈልጡ ከምዚ ጠንቋሊት ትመስሎ። ጥንቁልና ግን ኣይኮነን። እዚ ናይ ቅድሚ 5000 ዓመት ትምህርቲ እዩ። ናይ በዓል ቻይና፣ ናይ በዓል ህንዲ፣ ተረዲኹምኒ? ቀደም፣ ዘመዕበልዎ ሕክምና እዩ። ናይ ጸዓዱ ካሊኡ ናቶም ከዓ ናይ ባህላዊ ሕክምና ጸዓዱ ንባዕሎም ይኣምኑሉ እዮም። ግን ብዙሕ ክስታይ ክገብርዎ ይደልዩን እዮም። ከምዚ፣ ብዙሕ ፋይናንስ ክገብርዎ ይደልዩን እዮም። ስለምንታይ? እቲኦም ፋርማ ኢንዳስትሪ ብርቱዓት ስለ ዝኾኑ፣ ንዕኦም ብዙሕ ከምዚ ኣነኬኖ፣ እዚ እንታይ ዝበሃል ኣነኬኖ እሞ ኣነኬኖ ሪኮግናይዝ ክገብርዎ ይደልዩን እዮም፣ ኣክሴፕት ክገብርዎ ይደልዩን እዮም። ብርከ እቲ ኢንዳስትሪ ናይ ፋርማ ብርቱዕ ስለ ዝኾነ፣ ተረዲኹምኒ? እንድሕር ኩሉ ሰብ ናብኡ ጥራይ ከይዱ ቀጻሊ ብዙሕ ሰብ ኣይሓምምን እዩ። ተረዲኹምኒ? ደስቬግን ኣኦካ ኣይትኸፍለልካን ኢኻ፣ ባዕልኻ ክትከፍሎ ኣለካ። ደሞዝካ ምጡን እንድሕር ኮይኑ ግን፣ ክሳብ እቲ ተው፣ እስከ፣ ናይ፣ እቲ ፎርሙላ ሕጂ ክነግረኩም ተቐይሩ ከማን ይኸውን፣ I don't know። ቀደም 2% ካብቲ ናይ ዓመት ደሞዝካ እዩ። Anyway፣ ኣብቲ ሽቶያ ኣክሊያኹም ክተቐብርዎ ትኽእል ኢኻ። ተረዲእኹምኒ? ኦኬ። ስለዚ፣ ብስንኻ ኸማን እዚ እንታይ ዝበሃል? እዚ፣ ብስንኻ ኸማን ገሊኦም ብስንኻ ኸማን ይፈልጡ እዮም። ናትካ ጥዕና ብኸምኡ ክፈልጥዎ ይኽእሉ። And ኢሪስ ሱንግን ዲያግኖስ ኸዓ፣ ሱንግን ዲያግኖስ ኸዓ መልሓስካ ኸዓ፣ ክተውፅኦ ኣለካ። ሕጂ ኣብዚ ካሜራ ከርእየኩም ኣይደልን እየ መልሓሰይ። ኣባ፣ መልሓስካ ኣውፂኻ ኸዓ መልሓስካ ይፍትሽዎ። እቲ ናቱ ሕብሪ፣ እቲ ናቱ፣ ያ፣ ኩሉ፣ I don't know፣ ኩሉ የንብብዎ። ከም ሓደ ካርታ እዮም ዘንብብዎ። መልሓስካ፣ ፅፍርኻ፣ ቆርበትካ፣ and ፑልስ ዲያግኖስ፣ ፑልስ፣ እዚ ፑልስ ከዓ ኣብዚ ይፍትሹኻ። ፑልስ እዚ፣ እንታይ ዝበሃል ፑልስ? እቲ ኣብዚ ኢድና ንሰምዖ ከም ናይ ልብና ቶክ ቶክ ዝብል ፑልስ ዲያግኖስ ይበሃል ብጀርመን። እቲ ቃላት ቀና ኣነ ብጀርመን የቀዳምነት ዝፈልጦ ፑልስ ዲያግኖስ። And ያ፣ ማንችማል ሽንትኻ ከማን ይፍትሽዎ እዮም። ኡሪን ዲያግኖስ ይበሃል። እሱ ከዓ ኡሪን፣ ካብ ላቲን ዝመፀ እዩ። ኣብ ኩሉ ቋንቋታት ኡሪን እዩ ዝበሃል። ከማን ብጥልያን ከማን ከምኡ እዩ ታት እዩ ዝበሃል። And ዩሪን ዲያግኖስ። So፣ ሕጂ ስኒ ማሽን ኣየድልዮምኒ። በቃ ኩሉ በቲ ዘለካ ኣብ ነብስኻ፣ ወይ ድማ ቀልቀልካ፣ I don't know፣ ቀልቀል እንድዒ ሰሚዐ ይፈልጥኒ፣ ግን እስካን ዶኽ ቀልቀል ከማን ዶኽ ዶኽ፣ das können die auch። ግን እሱ ኢታት ኣይሓድኳን እዮም። መብዛሕትኡ ግዜ ኢላ ገለ ሕማም ሪኦም ኢልካ ሽዑኡ ዝያዳ ካባኻ ይደልዩ። So፣ መሊሰ ክደግመልኩም እየ። እዚኦም ናይ ባህላዊ ሕክምና ንሕና ከም ጠንቋልቲ ዝመስሉና ኣይኮኑን። ጠንቆልቲ ኩሉ ካብ በዓል ህንዲ፣ ካብ ቻይና ዝመፅእ ሕክምና እዩ። እዚኦም ፃዕዱ ኸማን more and more ብሕልፊ እዚኦም ሃብታማት ቀንዲ ናብኦም እዮም ቅድም ዝኸዱ። ቀንዲ ናብኦም ከይዶም እቲ ሕክምና ናቶም ሓላፍነት ወሲዶም ብኦኦም እዮም ክስታይ ኤክስትራ ኢንሹራንስ ኣለዎም። ብዙሓት ካብዚኦም ወይ እኹል ገንዘብ ዘለዎ ብሓፂሩ ኤክስትራ ኢንሹራንስ ኣለዎ። ሽዑ መታ ንሶም ክኸፍሉሎም። ግን እቲ ኖርማል ሰብ ከዓ እኹል ገንዘብ ዘይብሉ ናብ ከምኡ ገንዘብ እንድሕር ኣጥፊኡ ንነብሱ እዩ ቀዳማይ ነገር። ብርከ ካብ ድሓር ሓሚምካ፣ ሕክምና ትደሊ፣ ናብ ከምኦም ከይድካ ሕክምና፣ እዚ ናትካ ጥዕና ክተመሓይሽ ይሕሸካ። ካብ ኩሉ ከዓ እቲ ደስ ዝብለካ ናይ ዝበሃላዊ ኩሉ ግና እቲ ሕማማት ኣቐዲሞም ክፈልጥዎ ይኽእሉ እዮም። ምስ ሓመምካ ኣይኮኑን ዝፈልጥዎ። ኩሉ ግና ከዓ እዚ ኣይተብዝሕ፣ ከምዚ ግበር፣ ከምዚ ጎዲልካ ኣሎ ኢሎም፣ ክሕብሩኻ ይኽእሉ እዮም። ከምዚ ዝበልኩም ከዓ ኣብ ከባቢ ፍራንክፈርት ሓፍትና ኣላ። ኣነ ወላ ሓደ ዝረኽበሉ የለን። እንድሕር ከድኩማ ወይ እንድሕር ዘይከድኩማ ግን ከም ሓበሬታ ክብለኩም ይደሊ። ካልኦት ከዓ እንተለዉ ኣብቲ ኮመንት ሕደጉ። ደቂ ዓድና እንድሕር ኣለዉ ከምኡ ዘለዎም፣ ኣብ ካልእ ዓዲ ድዩ ኣብ ጀርመን፣ ደስ ምስ በለኒ። በርከ እቲ ሰብና፣ ብሕልፊ እዚ ድሕሪ ናይ ኮሮና ገለስኒ እምነት ኣብ ኣነ እኮ ካብ ቅድሚ ኣይነበረንን፣ ግን፣ እቲ እምነት ከማን ኣብ ሕክምና ከም ቀደሙ የለን። ኣብ ሙሉእ ኣውሮጳ፣ በርከ እንዳፈለጡ እዮም ጎዲኦም ሞም ነቲ ሰብ ብሓፂሩ። ስለዚ ከሎ ገና ብሕልፊ እቲኦም ኢንፉም ዝገበርኩም ይሕዋተይ ከዓ እዚኣ ከማን ኣብ እግሪ መገደይ ክብለኩም ይደሊ፣ ከፍርሓኩም ኣይደልን እየ። እቲኦም ክታበት ናይ ኮሮና ዝገበርኩም ናብ ከምኡ ክትፍተሹ ይዕድመኩም። ክቡር ከ ኣይኮነን። ትሕቲ 100 እዩ። ሕጂ እንድዒ ኤክሳክትሊ፣ ቀደም ግን ኣጸቢቑ ትሕቲ 100 እዩ ነይሩ። ግዜ ወሲዳ ኩሉ እያ ተረዳእካ፣ ብትግርኛ እያ ተረዳእካ፣ እቲ ደስ ዝብለካ ብቋንቋኻ ኩሉ ሕቶ ናትካ ከዓ ተማሊእኻዮ ኺድ። ከምዚ ዝበልኩኹም ከዓ ወላ ሓደ ኣየድልየካን እዩ። ክትማላእ ወይ ማሽን ክትፍትሸካ ኣየድልየካን እዩ። ብጽፍርኻ፣ ብመልሓስካ፣ ብፑልስ ዲያግኖስ and ብጸጉርኻ ከማን እባ፣ ብጸጉርኻ ከማን የለልይዎ እዮም ገሊኦም። መቸም ኩሉ ኣብ ነብስና ዘሎስ ከለልይዎ ይኽእሉ እዮም። ቆርበትካ፣ ኣብ ቆርበትካ ንባዕሉ እዚ ናይ ገጽካ ነናቱ ትርጉም ኣለዎ። ኣብዚ ፈንጸጋ ወጺካ፣ በዚ ድዩ ዝወጻካ፣ በዚ ድዩ ዝወጻካ፣ በዚ ድዩ ጸገም ዘለካ፣ ናይ ፈንጸጋ ረኣይዎ። ኣብ ጉግል ከማን ክትፍትሽዎ ትኽእሉ ኢኹም። Bonsoir። ኣብኡ ከማን ክትፍትሽዎ ትኽእሉ ኢኹም። Wie heißt das Gesicht? እንታይ ኢልኩም? I don't know፣ ሕተትዋ ጉግል እሞኒ ናይ ገጽካ ፈንጸጋ ስኒ ምሰየናይ ኦርጋን እዩ? ናይ ማገን ድዩ? ናይ እንታይ ማገን? ማገን፣ wie heißt das nochmal? ዋይ፣ ist anstrengend manchmal ትግርኛ zu reden። ሓቂ ክብለኩም ከቢድ እዩ እቲ ቃላት ክትደልዮ። መዓንጣኻ፣ ናይ መዓንጣኻ ድዩ ጸገም ዘለካ? ናይ ልብኻ ድዩ ጸገም ዘለካ? ጸላም ከብድኻ ድያ ደኺማ ዘላ? ኣብ ቆርበትካ ክትለልዮ ትኽእል ኢኻ፣ ይገርመኩም። ባዕልኹም ከማን just for fun ፈትሽዎ፣ ፈትሽዎ። እንድሕር ክኢላ ሓንቲ ስእሊ እስከ ክልጥፈልኩም እዩ ኣብዚ ቲክቶክ። እቲ ጸገም ናይ ቲክቶክ እባ ኸዓ ናትካ እንድሕር ዘይኮነ ኸዓ ክንደይ መጠንቀቕታ ይመጻካ። Thank you, thank you ጓል መምህር ሓፍተይ። Thank you። ክንደይ መጠንቀቕታ ይመጻካ፣ ተረዲእኹምኒ? እሱ ኸዓ ጸገም ኣሎ። ኣዘዞ ዘይናትካ ኦሪጂናል እንድሕር ዘይኮነ ኸዓ ኣይፍቀድን እዩ። ወይ I don't know፣ ክስታይ ብሎክ ከማን ከይገብሩ። በርከ ብኣምሆይ፣ by the way፣ እዚኦም ቲክቶክ ዋርኒንግ ሰዲዶምለይ ኣለዉ። ብዙሕ ናይ ኮሮና፣ ናይ ኣፍሪቃ ክታበት ብሓይሊ ዘግብርዎም፣ I don't know፣ ክሪቲካል ቪድዮ ለጢፈ ነይረ። ኣብ ሓደ መዓልቲ ኸዓ እዩ ነይሩ፣ ኣብ ካልእ ዝረኣኽዎ ናተይ ቪድዮ ከማን ኣይነበረን፣ ብእንግሊዝኛ እዩ ነይሩ፣ ብእንግሊዝ። ሕጂ ብብዝሒ ለጢፈ ነይረ፣ እዚ ናይ ኮሮና ድዩ፣ እዚ ሓሶት ናይ ኣፍሪቃ ድዩ፣ ሓገዝ ንህበኩም፣ ብዙሕ፣ I don't know፣ ኣጋጣሚ ብዙሕ ቪድዮ ከምኡ መጺኒ፣ ኣነ ኸዓ ንዓኹም ይጠቕመኩም ኢለ ለጢፈዮ ነይረ፣ ይገርመኩም። እቲ ጸገም ግን፣ ሕጂ ዋርኒንግ ሰዲዶምለይ፣ ይገርመኩም፣ ዘይከውን ክስታይ ትግበሪ። ኣነ ገሪምኒ፣ ኣነ ናተይ ቪድዮ ከማን ኣይነበረን። ዋርኒንግ ሰዲዶምለይ፣ ጽሒፈሎም ኣለኹ። ስለምንታይ ዋርኒንግ ሰዲድኩምለይ? ኣነ ናተይ ቪድዮ ኣይኮነን። ቀዳማይ ነገር ኣነ ሼር ጥራይ እየ ኢለዮ። I don't know። ግን ኣብ ኮመንት ከዓ ጽሒፈ ነይረ። እቲ ኮመንት ናተይ ከዓ ሜይቢ እሱ ከዓ ዳይሬክት ነይሩ ይኸውን። መቸም ኤኒወይ፣ እዚ ማስ ሜድያ ከማን ስኒ ብጣዕሚ ክትጥንቀቕ ኣለካ። ብዘይጠቅም ነገር እቲ ሓቂ እንድሕር ተዛሪብካ ከዓ፣ ክስታይ ይገብሩኻ፣ ዋርኒንግ ዶ ብሎክ ይገብሩኻ ገለ። ስለዚ ሕጂ እዚ ናይ ገጽ ዝብለኩም ዘለኹ ወይ ኣብቲ ናተይ ክስታይ ክሓድገልኩም እየ። ኣብቲ ናይ ቴሌግራም ሜይቢ እንድሕር ግዜ ረኺበ፣ እንድሕር ሕተቱኒ በቃ። ኣነ እኳ ሕጂ ክስታይ ይገብር እየ፣ ድሓን ሕተቱኒ። ኣብ ዝሓተትኩምኒ ብዝኾነ መገዲ ክደልየልኩም ክፍትን እየ። ኣብ ገጽካ ከመይ ጌርካ ክትፈልጦ ትኽእል፣ እቲ ቆርበትካ ኣበይ ኣበይ ተጸሊእካ ኣሎ፣ መዓንጣኻ ድዩ፣ ልብኻ ድዩ፣ ጸላም ከብድኻ ድያ ገለ ክተለልዮ ትኽእል ኢኻ። ብዙሕ ክስታይ ኣሎ። ኣብ እግርኻ ከማን ሬፍሌክስ ዞንን ዝበሃል ኣሎ። እሱ ከማን ክሰደልኩም ይኽእል እየ። ሬፍሌክስ ዞንን ናይ እግርኻ፣ ነናቱ እቲ ከብዲ እግርና ነናቱ ክስታይ ኣለዎ። ነናቱ ፑንክት ኦዳ ኣኩፑንክቱርን ይበሃል። ምሰየናይ ኦርጋን፣ ምሰየናይ ነርፍ ናይ ኦርጋን ከም ዝኾነ ማለት እዩ። Anyway, thank you። ክሳብ ሕጂ ምስማዕኹም ተኣትዉ ትወፁ እንዲኹም ጸኒሕኩም። እቲኦም ካብ መጀመርያ ክሳብ ሕጂ ዝጸናሕኩም ከዓ thank you። እዚ ጠቓሚ ክኸውን ተስፋ ይገብር። በጃኹም ኩላትኩም ሼር በልዋ እዚኣ ቪድዮ። ናይ ብዛዕባ ኮለራ እዩ ነይሩ። እቲኦም ኣብ መወዳእታ ዝመጻኹም ከምቲ ኣነ ኣብ ላይፍ ዝሰማዕኹዎ ትማሊ ኣብ ገሊኡ ከባቢ ኣብ ዓድና ኮለራ መሊሱ ይምለስ ኣሎ ወይ ኣሎ። እዚ ከዓ ብረሳሕ ማይ ወይ ጽሩይ ማይ ዘይኮነ እዩ ዝመጽእ መብዛሕትኡ ግዜ፣ ወይ ካልእ ምኽንያታት ኣብቲ ቪድዮ ኢለዮ ኣለኹ። እንታይ እንተገበርና ከዓ ይሓይሽ ብቕልጡፍ ወይ ብቐሊሉ ካብ ኩሉ እንታይ ክነማኽሮም ንኽእል? ዓዲ እንድሕር ደው ኢልና ሰብ ሓሚሙ እንድሕር ኣሎ፣ ኣብ ቀረባ ሕክምና እንድሕር ዘየለ ከዓስኒ ከሎ ግና እቲ ክንሰደሉ ንኽእል፣ ኣብ DM ሮስማን ወይ ኣብ ሚላ ወይ ኣብ ካልእ ድኳናት ከማን ክንረኽቦ ንኽእል ብቐሊሉ። ከምኡ ክብለኩም ከለኹ ግን፣ ክስታይ ኣብ ፋርማሲ ናይ ግድን ኣይኮንካን ትገዝኦ። ዝኾነ ሰብ ክገዝኦ ይኽእል እዩ፣ ግን ንሰብ ክረድእ ይኽእል እዩ። ብርከቲ ቀንዲ ሓደገኛ ናይ ኮለራ እንታይ እዩ? እቲ ሚነራልስ፣ እቲ ጨው ካብ ነብስኻ ብብዝሒ ምስ ወፀ፣ ያ፣ ኮላፕስ ክትገብር ይኽእል እዩ። እቲ ነብስኻ ሾክ ኣትይዎ ክሳብ ዝኸፍአ ደረጃ ክትበጽሕ ትኽእል ኢኻ። ስለዚ፣ ስኢታት እንድሕር ኣለካ ግን ክትከላኸሎ ወይ ድማ ቀልጢፍካ እንድሕር ወሲድካ ስኒ ንክስታይ ክትገብሮ ትኽእል ኢኻ ማለት እዩ። And I don't know, I hope ክሕግዘኩም ከምዚኣ ዝበልኩኹም፣ ኣገዳሲት ስለ ዝኾነት እየ ሰሪሐያ እምበር፣ እቲኦም ብሕጂ ዝኾነ ሓበሬታ ትደልዩ ድሕሪ ሕጂ፣ ከምዚ ዝበልኩኹም ኣብዚ ዩቲዩብ ገለ ኣገደስቲ ከምዚ ነቲ ሕብረተሰብ ናይ ብሓቂ ኣገዳሲ ዝብሎ ጥራይ ቪድዮ እየ ዝሰርሕ እምበር፣ ሓደ ሓቲትኒ እሞ 1 ሰዓት 2 ሰዓት ሪሰርች ገይረ ሓደ ቪድዮ 20 ደቂቕ ወይ 10 ደቂቕ ወይ ሰዓት ቪድዮ ክሰርሓሉ እየ ዝብለሉ ግዜ ሓሊፉ እዩ። እቲ ዘሎ ኣብ ዩቲዩብ ተጠቐሙሉ፣ ክሳብ ኣብ ዩቲዩብ ዘሎ ቀስ ኢለ ከዓ ኣብቲ ክላስ ከስፍሮ እየ። ኣብ ዩቲዩብ ክሳብ ዘሎ ግን ተጠቐሙሉ ክብለኩም ይደሊ። ኣነ ከዓ ግልፂ እየ ብኩሉ ዝዛረበኩም፣ ከምዚ ገይረ፣ ከምዚ ሓሲበ፣ ከምዚ መደብ ኣለኒ። ይንዋሕ ይሕፀር ከዓ እቲ መደበ ይፍፅሞ ኣለኹ። ስለዚ፣ ከምቲ ናይ ቀደም es lohnt sich nicht für mich ማለት እዩ፣ ድኻም እዩ። መጻኢ የብሉን። ዝያዳ ሕቶታት ይመጻካ። ሓደ ቪድዮ ትሰቅል፣ መሊሱስ ዕዮ ገዛ ይበዝሓካ። ናትኩም ዕዮ ገዛ ከዓ ኣይትገብሩን ኢኹም። ኣሎራ፣ ስለዚ ሼር በልዎ ዶ ገለ ዶ ክብለኩም ከለኹ ከዓ ነቲ ሕብረተሰብ እምበር እቲ ዩቲዩብ ናተይ just for fun እዩ። ኸማን እቲ ቪድዮታት ኣብኡ ዘሎ ኸማን ቀስ ኢለ ከውፅኦ እየ። በርከ፣ ወላ ሓደ ክስታይ ትርጉም የብሉን ብዙሕ። ስለዚ እቲኦም ክትርእይዎ ትደልዩ ሕጂ ረኣይዎ። ኖ፣ ኖ፣ ድሓን ኣነስ ኣብዚ ጣዕመኒ እየ ክሪኦ ዝደሊ ትብሉ እንድሕር ኮይንኩም ከዓ ኣብቲ ክላስ ትረኽብዎ፣ ኣብቲ ሜምበርሺፕ። እዚ ከምዚ ዓይነት ቪድዮ እዚ ናይ ኮሎራ ዘምጻኽዎ ብዙሕ እንደ፣ ኩሉ ግዜ ከዓ ላይፍ ክትኣቱ ከለኻ እቲ ኣርእስቲ ጥራይ ትገብራን ኢኻ። ስለዚ ብዙሕ ኣርእስትታት ካልእ ኸማን ሆሊስቲክ ሜዲሲን፣ ናትወ ሜዲሲን ከዓ ቀጺልና ኣለና። እዚ ከምዚ ዓይነት ቪድዮታት ከዓኒ ናይ ጥዕና ድዩ፣ ናይ ፐርሰናል፣ ናይ ውልቃዊ ዕብየት ድዩ፣ ኣብ ናይ ካልእ ክላስ ክገብሮ እየ። እዚኣ ቪድዮ እዚኣ ኸማን ኣብ ዩቲዩብ ክሰቕላ እየ፣ በርካ ኣገዳሲት ስለ ዝኾነት ነቲ ሕብረተሰብ ከም ረድኤት ማለት እዩ፣ ወይ ከም ሓገዝ ካብ ናተይ ወገን። ናትኩም ሓሳብ እንተትነግሩኒ ከዓ ደስ ምስ በለኒ። ከመይ ትረኽብዎ እዚ ሓሳብ? ኣቐዲምና ኣብ ገገዛና እዚ ብርከ ኣብ ካልእ፣ ንኣብነት ኣብ ጫፍ ኤርትራ እንድሕር ኣሎ እቲ ሕማም ቀስ ኢሉ ናብ ካልእ ኸማን ክመጽእ ይኽእል እዩ። ስለዚ ስኒ ኣቐዲምና እንድሕር ሰዲድናዮ ኣገዳሲ እየ ዝብሎ። ኤጋል ድማ እሱ እንድሕር እቲ ሰብ ዘይተጠቐሞ ካልእ ሰብ ከዓ ይጥቀመሉ። እስኻ ሕጂ ስድራ ቤትካ እንድሕር ዘየድልዮም ጎረቤቱ የድልዮም ይኸውን። ከምኡ ከዓ ምሽ ኣለኩም። ስለዚ ስኒ ምስዳድ ስኒ ጽቡቕ እዩ። ኣብ ቀረባ ክህልዎም ጥቕኦም ዘሎ ሰብ ከማን ይሕግዙሉ ማለት እዩ። ግን ክተረድኦም ከዓ ኣለካ። በርከ ብጀርመን ወይ ብካልእ ቋንቋ እንድሕር ኮይኑ ብዙሕ ግዜ እቲ ጸገም እንድሕር ሰዲድካሎም ኮፍ እዩ ዝብል እምበር ኣይዝክርዎን እዮም ከማን። እዚ ከዓ ጸገም ኣሎ። ኣነ እዚ ባዕለይ ዝረኣኽዎ ትሰደሎም ግን ይፈርሑ። ዝኾነ ነገር ክጥቀሙ ክትነግሮም ኣለካ። ልክዕ ብትግርኛ ከዓ ክትጽሕፈሎም ኣለካ። ክንደይ መዓስ እንታይ ክትጥቀም ከም ዘለካ። እዚ ከዓ ኣገዳሲ እዩ። እቲኦም፣ ስቕ ኢልካ እቲ ኣቑሑት ጥራይ ክትሰደሎም፣ ሓጋዚ ይኮነን። ኣባይ ዝረኣኽዎ እሱ ኮፍ እዩ ዝብል እቲ ኣቑሑት ኣይዝክርዎን እዮም ኣብቲ ዘድልዮም። Thank you ኣሕዋተይ። Bye. Thank you. Oh, why? እስከ? Thank you. እውይ። ኦኬ፣ የሕዋተይ፣ ብሩኽ ምሸት። Thank you ንኹሉ፣ እዚ መወዳእታ ዝፀሓፈ ኸማን thank you, thank you ክብለኩም ይደሊ ንኹሉ። ያ። ያ፣ ኦኬ። እቲ ኣብ መወዳእታ ዝመጻኹም ከዓ ሕጂ ክዓጽዋ እንዴ፣ እዚ ኣለኩም ኣብቲ ክስታይ ንደቅኹም ክትገዝኡ እንድሕር ደሊኹም፣ እዚኢታት ኣለኩም። ፔይፓል ክሬዲት ካርድ ጌርኩም ኢኹም ትገዝኡ። And ከም ጥራዚ ማለት እዩ። እዚ ሲምፕል ነገር እዩ፣ ግን ንደቅኹም ጠቓሚ ክኸውን ይኽእል እዩ። ወይ እቲኦም ትግርኛ ከማይ ፐርፌክት ዘይክእሉ ንዕኦም ከማን ጠቓሚ ክኸውን ይኽእል እዩ። እዚ ከርእየኩም እየ መሊሰ። ኦኬ፣ ኣርባዕተ A4 ይበሃል። ከም ጥራዝ እዩ፣ ክንዲ ጥራዝ እዩ። ትርእይዎ ኣለኹም? ክንዲ ጥራዝ እዩ። ትርእይዎ ኣለኹም? ክንዲ ጥራዝ እዩ፣ ኣሕዋተይ። ኣረድእኒ መወዳእታ ትብለኒ ዘለኻ ከዓ እንድዒ ክንደሻብ እንዲ ሕጂ ብዙሕ ደጋጊመ ኣሕዋተይ፣ ኩሉ ልክዕ ሰዓት ገይረ ኣለኹ ሕጂ። ኣብ ሰዓት ዝገበርኩ ከዓ ኣብ ዩቲዩብ ኣለካ። ሕጂ በብሓደ መሊስኩም ሓደሽቲ ዝመጻኹም ከረድእ ቅድሚ ሕጂ ሓደ ሓቲትኒ መሊስና ናብ ድሕሪት ተመሊስና። ኦኬ። Deswegen, ሶሪ፣ ኣይደግሞን እየ ሕጂ። ናይ ኮለራ እዩ ነይሩ። ናይ ክነግረካ ጥራይ ቁሩብ ከዓ ሬክላም ገይረ ኣለኹ ናተይ ማለት እዩ። ሬክላም ከዓ መንጎ ኣሎ። ብርከ ሬክላም ዩቲዩብ ጥራይ ኣይኮነን ድሕሪ ሕጂ ዘሎ። ቅያር ናተይ ከዓ ክህልወኩም ከምዚ ዝረኣኻዮ and ሆሊስቲክ ሜዲሲን ናትዎ ሜዲሲን ገይረ ኣሎ። እቲኦም ደቂ ጀርመን ከዓ ደቂ ጀርመን እንዲኹም ብብዝሒ ዝሓቱኒ ንዓኹም ከዓ ክላስ ተፈጢሩ ኣሎ። ዝኾነ ሕቶ ዘለኩም ኣብቲ ክላስ ወይ ሜምበርሺፕ ከም ድላይኩም በልዎ ኣብቲ ሜምበርሺፕ ኣቲኹም፣ ኣብቲ ሜምበርሺፕ ኣለኹም። እሺ፣ ሜምበርሺፕ ከዓ እንታይ ማለት እዩ? ከምዚ፣ ያ፣ wie heißt das? ሜምበርሺፕ፣ ትግርኛ ich kann heute nicht so gut sprechen። እንታይ ኮይነ ኣለኹ? ትግርኛ ቁሩብ ጠፊእኒ። ሜምበርሺፕ ናይ ኣባል ኢኻ ትኸውን፣ ኣባል ኢኻ ትኸውን ማለት እዩ። ኣባል፣ ከምዚ፣ ያ፣ ማሕበር ማለት እዩ። ኣብቲ ማሕበር፣ ሕቶታትኩም ክትሓቱኒ ትኽእሉ። እንታይ ኣባልነት፣ ያ፣ thank you፣ ያ፣ ኣባልነት። And እንታይ ድዩ መሲልኩም? ብዙሕ ኣርእስትታት እንደ ሸፊነ፣ እቲ ብዙሓት ኣለዉ። ብጣዕሚ ዝኾነ ቪድዮ ዝሰቐልክዎ ዝከታተልዎ ዝግደስሉ። ብዙሓት ኣለዉ ከዓኒ እቲ ቪድዮታት ኣይግደስሉን እዮም፣ ክርእይዎ ይደልዩን እዮም። ሕቶታት ናቶም ግን ክምለሶም ይደሊ ብፕራይቬት ሴሽን። እዚ ፕራይቬት ሴሽን ተመለስኒ፣ ደውልለይ፣ ሓደ ነገር ክሓተክ ደልየ፣ በጃኻ ሓግዝኒ፣ ኩሉ ጽቡቕ እንድዩ ንክትተሓጋገዝ፣ ክንደይ ሰዓታት ኣነ ንባዕለይ ኣጥፊአሉ እየ እዚ ቪድዮታት። እንድሕር ዘይርድኣኩም ኮይኑ ኸማን እቲኦም ዘይርድኦም ኣይርድኦም እዩ፣ እቲኦም ዝርድኦም ከዓ፣ የመስግኖም። ዞ ሕጂ እንታይ ድዩ ኣሕዋተይ? በቲ ቪድዮ ሰዓታት ኣጥፊአ ኣለኹ፣ እሱ ኣይረኣይን እዩ። በቲ ግን ከዓ ሕቶታትኩም ብክሻ ትሰዱለይ። ስለዚ እዚ ሜምበርሺፕ ፈጢረ ኣለኹ። እንድሕር ደሊኹም ኣብኡ ንራኸብ፣ እንድሕር ኖ፣ ኖ፣ እሱ ኸማን ኣይገድሰናን ኢልኩም ከዓ ጸገም የለን። ኣብ ብዙሕ ቪድዮታት ናተይ እንታይ ገይረ ኣለኹ ኣሕዋተይ? እቲኦም፣ ትካላት ክሕግዙኹም ዝኽእሉ ብነጻ ኣብኡ ኣለኩም። ሹርድና በቓቶም ድዩ ካሪታስ ድዩ ክንደይ ብዙሓት፣ ካሪታስ ጥራይ ኢና ንፈልጥ ንሕና። ግን ብዙሓት ማሕበር ኣለዉ ብዝተፈላለየ ኣርእስቲ፣ ነናቶም ኣርእስቲ ብመንግስቲ ዝኽፈሉ ኣብኡ ኸይድኩም ተርጓማይ ሒዝኩም እቲኦም ትግርኛ ጥራይ ትኽእሉ፣ እቲኦም ክልቲኡ ቋንቋ ትኽእሉ ከዓ ኣብኡ ትሓቱ። ጉግል ከዓ ብዓብዩ ኣሎ። ዝኾነ ነገር ኣብዚ እዋን እዚ ብጉግል ክትረኽቦ ትኽእል ኢኻ። ቋንቋ ክትምሃር ከዓ ክትፅዕር ክፈትን። ግን ኦፍ ኮርስ ገሊኡ ከዓኒ ካብ ሓውኻ ክትሰምዖ ማለት ኩሉ ሪሰርች ክትገብር ኣይትኽእልን ኢኻ ወይ ኣንፈት ትደሊ ከዓ እዚኣ ሽግር ስኒ ብምንታይ እንተፈታሕክዋ ይሓይሽ ኢልካ ክትሓትት ትደሊ። ኣነ ግን ነፍሲ ወከፍ ጸገም ዘለዎ ናይ ስራሕ፣ ናይ ኪንዳገልድ፣ ናይ ጥርናፈ ስድራ ቤት፣ ናይ ታክስ ዲክላሬሽን፣ ቁጠባ ናተይ፣ ናይ ዕዳ ናተይ፣ ክሬዲት ናተይ፣ ናይ ሰበይተይ፣ ናይ ሰብኣየ፣ ውይ፣ እንታይ ሕቶ ኸ ዘይመጻኒ? ናይ ጥዕና ሓግዝኒ፣ ሓግዝኒ ከቢድ እዩ ንዓይ። እዚኣ ኩሉ ግዜ እየ ዝብለኩም። ድሕሪ ላይፍ ምእታዊ ከዓ ብብዝሒ ስለ ትሰዱለይ፣ ኣነ ከዓ ዘየማልኦ ከማልኦ እየ ኣይብልኒ። ነቲኦም ቅድሚ ሕጂ ኣብ ላይፍ ዝረኽቦም ዝነበርኩ ኣብ ላይፍ ይምልሰሎም ነይረ፣ ወይ ድማ ብውሽጢ ጸሓፉለ ይብሎም ነይረ። እዚ ግን ኣብዚ እዋን እዚ ኩሉ ከማልኦ ይክእልኒ፣ ዓቕመይ ኣይኮነን። And ያ፣ ትርፊ ከዓ የብሉን ብሓፂሩ። ዋን ዌይ ኮሚኒኬሽን ኮይኑ ኩሉ፣ ዋን ዌይ ኮሚኒኬሽን እቲኦም ኖ፣ ኖ፣ መልሲ ናተይ ግን መልስለይ ትብሉ እንድሕር ኮንኩም ከዓ፣ የድልየኒ እዩ፣ ኣገዳሲ እዩ ትብሉ እንድሕር ኮንኩም፣ ካባኺ ጥራይ ዝደልዮ ትብሉ ኮንኩም ከዓ፣ ግዜ፣ ቡክ ክትገብር ትኽእል ኢኻ። ቡክ ጌርካ ግዜ ናተይ ፍርቂ ሰዓት ድዩ ሰዓት፣ ፍርቂ ሰዓት ከማን መብዛሕትኡ ግዜ ኣይኣኽለካን እዩ፣ ኣንፈት ጥራይ እዩ ዝህበካ እምበር። ግን ኣሎ ከዓ sometimes very simple question ዝኾነ ፍርቂ ሰዓት ቡክ ትገብር። ካብኡ ንላዕሊ እንድሕር ኮይኑ ከዓ መሊስካ ፍርቂ ሰዓት ዲኻ ሰዓት ቡክ ትገብር፣ ከም ድላይካ ክንረዳዳእ ንኽእል ማለት እዩ። ከምዚ ግን፣ ዝመስለኩም ከቢድ እዩ። በርከ እስኻ ብናትካ ከዓ ረኣዮ። እዚኣ ከዓ ኣብ ዝኾነ ቪድዮ እየ ዝብላ፣ ደስ ኣይብለኩም እዩ፣ I know። ግን፣ ድሓር በብሓደ ኣይምልሱልኒ፣ ሕጂ ኣይምልስኒ፣ ኣብዚ ቪድዮ ጥራይ ዝሓድገልኩም። እስኻ ናትካ ፎሎዋ ከማን ንኩላቶም ጸሓፍ፣ ደውልለይ፣ ጸሓፍለይ ዝበለካ ኣይተርክበሎም ኒኻ። ከማኻ ከዓ ሰብ ስለ ዝኾንኩ ኣነ ከማን ኣይርክበሎምኒ። ስለዚ፣ እንድዒ ዳይሬክት ምዝራበይ ከዓ ስኒ ይፈልጥ እየ፣ ብዙሓት ሰባት ጌጋ እዩ ዝርድኣኩም። ግን it's very simple። እስኻ ዘይተማልኦ ካብ ካልእ ሰብ ኣይትሕሰብ፣ ኣይትጸበ። ትጽቢት ከዓ ኣይሕደረና። ነናትና ንረኣይ እሞ ንኻልእ ሰብ ከዓ ኣይንኽሰስ፣ ኣይንፍረድ፣ ኣይንኽሰስ። እዚኣ ከዓ ብጣዕሚ ኣገዳሲት። ምፍራድን ምኽሳስን ከዓ ቀዳሞት ኢና። ስለዚ ኣይንፍረድ፣ ኣይንኽሰስ። ወዲ ሰብ ከምኡ ኢና። ካባይ ጀሚርካ ክንጥንቀቕ ኣለና ብሓፂሩ። ስለምንታይ ከምኡ ይሓስብ ኣለኹ ኢልካ ወይ ስለምንታይ ከምኡ ትጽቢት ኣሕዲረ ኢልካ ንነብስኻ ሕተታ። ሶ፣ ስለዚ እቲ መድረኽ ኣሎ እንድዩ። ብዙሕ ሓሳባት ከዓ ገሊፀ ነይረ ቅድሚ ሕጂ። ከምዝን ከምዝን ዶ ሕሸኩም፣ ከምዝን ከምዝን ተጌርና፣ ከምዚ ዶ ይሓይሽ፣ ናትኩም ሓሳብ ከዓ ኣካፍሉኒ ኢለ ኣነ መልሲ መፃንን። ኣሎራ ናተይ ሓሳብ ሒዘ ከዓ እዚ ከም ዘሎ እቲ፣ እንድሕር ደሊኹም ዌልካም ኣብቲ ናይ ደቂ ጀርመን ክላስ ወይ ማሕበር ክትመፁ ዌልካም። ኣብኡ ከማን ቪድዮታት እየ ዝሰርሕ እምበር፣ እዚ ከማን ክነግረኩም ኤክስፔክቴሽን ከማልኦ ዘይክእል ክትመፁ መታን ከዓ ፕሮሚስ ዝብሎ የብለይን። ፅባሕ ንኮ፣ ኦ፣ ከምዚ ኢልክስ ከምዚ እቲኽና ከዓ ከይትብሉኒ። ኣብኡ ከማን ልክዕ ከምዚ ኣብ ዩቲዩብ ቪድዮ ዘሎ ቪድዮ ጥራይ ሓበሬታ ዝህበኩም እምበር እዚ ክስታይ ኣይገብርኒ። እዚ ንኣብነት ንሰበይቲ ሄ ከምፃ ደልየ ንሰለስተ ደቀይን ኣዲስ ኣበባ ኣለዎ እሞ በይኒ ከዓ ኣማኽርኒ። ኣብቲ ማሕበር ስለ ዝኣተኹስ ምሳኺ ክደዋወል እየ እንድሕር ኢልካኒ፣ ኖ፣ ንኸምኡ ኣይኮነን እቲ ማሕበር። ንኸምኡ ኣይኮነን። ንውልቂ ናትካ ሽግር ኣንኳይ ኣነስ ጠበቓ ከማን ብቴሌፎን ኣይክእሎን እዩ። ቆፀራ ውሰድ፣ ምሳይ ኮፍ ኢልካ ወረቃቕትኻ ኣምፅእ እዩ ዝብለካ። ኣነ ከማን ኣብ ከምኡስ ብዙሕ ከማኽር ኣይክእልን እየ። ቀንዲ ናተይ ኣርእስቲ ከዓ እንታይ እዩ? ፈትራክስሬሽት፣ ከምዚ ናይ ፈትራክ ፀገም ዘለኩም ብዙሓት ኣለኹም። ኣብ ስራሕ ድዩ? ከመይ እንተገበርኩም ይሓይሽ? ዝኾነ ፀገም ኣብ ስራሕ ብተመክሮ ድዩ? ዝኾነ ብትምህርቲ ድዩ? እኹል ኣፍልጦ ኣለኒ። መዓስ እንታይ ክትጥንቀቕ ኣለካ? ክንዲጉን ከመይ እዩ? ኣብ ከምኡታት ከሎ ገና፣ እዚኢታት እዩ ናተይ ሓይሊ። እቲ ሓይሊ ናተይ ከዓ ክትፈልጥዎ ኣለኩም። ዘየማልኦ ከዓ የማልኦ የብልኒ። ንኣብነት፣ እቲ ኣብቲ ቪድዮታት ገሊፀዮ እንዴ፣ ክሬዲት እንድሕር ኣድሊካ ወይ ኣብ ዕዳ እንድሕር ኣለኻ። እዚ ግን ከዓ ብሓፈሻዊ እየ ዘሕብረካ እምበር፣ ኦኬ፣ ዕዳ ኣለካ እሞ 12,000 ወይ 10,000 ኣነ ኮፍ ኢለ ምሳኻ ኩሉ ክገብር እየ ዘይኮነስ ከማኽረካ ግን ይኽእል እየ። እንታይ እንታይ ኣገባብ ክትገብር ኣለካ ብቐሊሉ። ግን መብዛሕትኡ ሕጂ ኣብቲ ዩቲዩብ ኢኹም ትረኽብዎ። እዚ ኩሉ ብዙሕ ኣርእስቲ እኳ ኣብ ዩቲዩብ ኢኹም ትረኽብዎ። ግን ብሕጂ ሕቶ ዘለኩም፣ ሓድሽ ቪድዮታት ትደልዩ፣ ዌልካም ኣብቲ ክላስ ክብለኩም ይደሊ። እቲ ቪድዮታት ናይ ዩቲዩብ ከዓ ቀስ ኣቢለ ናብቲ ክላስ ከሰጋግሮ እየ። እዚአን እየን ዘለዋ። ግልፂ ምዝራብ ከዓ ፅቡቅ እንድዩ። ክትርእይዎ ብነፃ ትደልዩ ሕጂ ረኣይዎ። Weil für mich es lohnt sich nicht einfach። ተረዲኹም? ሰለስተ ካልኣይ ዓመት እዩ እዚ። Es lohnt sich nicht። እቲ ግዜ ተጥፍኦ መሊስካ ኣብዚ ትጨቃጨቀሉ ክምልስ ኣይክእልን እየ ወይ ክትፅሕፈሎም፣ it's einfach headache እዩ ኩሉ። So ንሄደክ ኢልካ ከዓ ማንም ሰብ ንሄደክ ኢሉ ኣይሰርሕን እዩ፣ you know? ሄደክ፣ እስኻ ሓደ ዝኾነ ስራሕ ክትገብር ከለኻ ክትሕጎሰሉ ኣለካ። ኣነ ከዓ ኣይተሓጎስኩሉን። Very simple። ክሳብ ሕጂ ዘሐጎሰኒ ስኒ ኣይረኸብኩን። ግዜ ናተይ፣ ኤነርጂ ናተይ፣ ኣፍልጦ ናተይ ግን ኣጥፊአሉ እየ። ተረዲኹምኒ? So very simple። እዚ ከዓኒ ምኒን ኣይኮነ፣ ገለ ኣይኮነ፣ እቲኣ ዘላ እየ ዝብለኩም ዘለኹ። እቲ ትፅቢት ናይቲ ሰብ ካሊኡ፣ እቲ ናትካ ትፅቢት ከዓ እቲ ካልኣይካ ሰብ ከዓ ትፅቢት ከም ዘለዎ ክትፈልጥ ኣለካ። ዊን ዊን ሲትዌሽን የለን። እቲ ሕብረተሰብ ተመስገን ኣምላኽ ክሳብ ሕጂ ብብዙሕ ቪድዮ ብዙሕ ከሲቡ እዩ። ሓንቲ ቪድዮ ጥራይ ዝዝክራ ናይ ተምሃሮ ቀልጢፍኩም ኣብዚአን 3 ወርሒ 300 ብነፃ ክትረኽብዎ ትኽእሉ ኢኹም ዝበልክዋ ሓንቲ ቪድዮ 10 ደቂቕ እያ። ክንደይ ሻብ ባዕለይ ሼር ገይረያ መታ ናብ ኩሉ ሰብ ክትበፅሕ፣ ክንደይ ሰብ ከዓ ኣመስጊንኒ። ኣሎራ 300 ንሓደ ወዲ ሰብ ተምሃራይ ክህቡ ከለዉ ሰለስተ ካብ 10 ተምሃሮ ኣብ ደቂ ሕብረተሰብና ትግርኛ ተዛረብቲ ዘለዉ 3,000 ረኺቦም ኣለዉ ማለት እዩ ብሓፂሩ። 3,000 ምርካቦም ከዓ ንዓይ ዓቢ ጸጋ እዩ። 10 ጥራይ ከም ዘይነበሩ ከዓ ርግፀኛ እየ። 100 እንድሕር ኮይኖም ከዓ ባዕልኹም ካልኩሌት ግብሩ። 200 እንድሕር ኮይኖም ከዓ ባዕልኹም ካልኩሌት። ኣብ 20 ጥራይ 6,000 ኮይኑ ኣሎ። ስለዚ እቲ ሕብረተሰብ ብቁፅሪ እንድሕር ሓሲበዮ ከሲቡ ኣሎ። እሱ ከዓ ፅቡቅ። ከምዚ ግን መፃኢ የብሉን ኢለኩም ከዓ መፃኢ የብሉን። ከምዚ እንድሕር ቀፂልና መፃኢ የብሉን። ኣለውራ deswegen welcome። እቲ ሕብረተሰብና ከዓ of course ሽግር ኣለዎ። ሽግሩ ክፍታሕ ይደሊ። ብናቱ ሸነኽ ግን ሓቂ ሓይሽ I don't know ካባኻ እዩ ዝደልዮ እምበር ንዓኻ ይሕግዘካን እዩ። ዋይ ስለምንታይ ክሕግዘክ እዩ ዝብለካ ከማን። ገሊኦም ኣብ ዋትስኣፕ ዘተራኸብኩም ብጣዕሚ ዘሰንብደካ ክሳብ ሕጂ ኣለዉ ምሳይ። ኣነ ብሎክ ኣይገበርኩም። እሳቶም ግን ድሕሪ ሕቶ ምምላሶም ብጣዕሚ ሕጂ ከማን ብኣምሆ ኣጋጣሚ ሓደ ስክሮል ንኻልእ ሰብ እንዳደለኹ ረኺበዮ። ወዲ በዚ ራይንላንድ እዩ ነይሩ። ድሓን እቲ ዓዱ ከማን ፅቡቅ ገይረ ይዝክራ እየ። ናቱ ሕጂ ናይ ገዛ ክራይ ነይሩ። ከም ዕላል ክነግረኩም ጥራይ ብዙሕ እንድዩ ተፈፂሙ። እንታይ ሓቲትኒ ሓደ ዓዲ እንግሊዝ ከይዱ ሓደ ዶ ገለ ዶ ገዛ ክራይ ዘይከፈሎ ነይሩ ዶ እሱ ኣብ ዘይዕድኡ ኣትዩ ዶ ገለ ዶ በዚ ብዙሓት እዮም ከምዚ ነይሮም፣ ከምዚ ኬስስ ዝነበሮም። By the way፣ ብሓንሳብ ይነብሩ ምሽ ሽዑ ዓዲ እንግሊዝ ምስ ከዱ እቲ ገዛ ክራይ እቲ ካልኣዮም ይኸፍል። ብዙሓት እዮም ነይሮም። ኣብቲ ሓደ ካብኦም ሕጂ ንኣነ ዘይርስዖ ኣማኺረዮ እቲ ዓቕመይ ከምዝን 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 ግበር፣ ግን eigentlich du musst bezahlen ብሽሙ እዩ ነይሩ እቲ ገዛ። ከምኣ እያ። ሕጂስ ድሕሪ ክንደይ ኣብ ቀረባ ግዜ ኩሉ ምስ ወዳእና ኣጋጣሚ ገለ መሊሰ ድየ ክብሎ ደልየ፣ ገለ ክሰደሉ ደልየ፣ I don't know፣ ሼር ክብሎ ደልየ፣ ተረኣኻስ ብሎክ ገይርኒ። So፣ እዚ እቲ ዝገርመካ፣ I don't know why። Also፣ እንድዒ እስኻ እንድሕር ኣለኻ ትርእየኒ ከማን፣ እንድዒ ኣብዚ ከማን ምሳይ ፍሬንድስ ኣሎ መስለኒ፣ ክተለልዮም ከዓ ኣይትኽእልኒ ኢኻ። ብዋትስኣፕ ይረኽቡኻ፣ ኣብዚ ካልእ ሽም ኣለዎም። እቲኣ ከተምኡ ፅቡቅ ገይረ ይዝክራ እየ። ሽሙ ገለ ከማን ኩሉ ኣሎ፣ ፐርከ ተፀሓሒፍና እኒና። እቲ ኣነ ዝፀሓፍክዎ ከዓ ኣይደምሰስኩዎን። ገሊኦም ከዓ ምሳኻ ብዋትስኣፕ ሽግሮም ይፈትሑ፣ ምስ ዓፀውኻ፣ ምስ ዓፀኻሎም ከዓ ኩሉ እቲ ናቶም ሜሴጅ ይድምስስዎ። ገሊኦም ከዓ ከምዚ ዝብለኩም፣ እዚ ሕጂ ወላ ሓደ ኣነስ normalerweise ከምዝን ከምዝን ፈቲሐዮ፣ ከምዝን ከምዝን ገይረ ክብለኒ እየ ተፀብየ። ተረኣኻ፣ ያ፣ ፅቡቅ መልሲ ዘይሃብክዎ፣ was ist das ይብል። ቁፅርኻ ይደልይዎ፣ ብሎክ ከዓ ይገብሩኻ ባዕሎም። እዚ ሕጂ መኣስ እዩ? ዓሚ ድዩ? ቅድሚ ዓሚ፣ ዓሚ ወርሒ 3 ድዩ 4 እዩ ነይሩ። ኣብቲ ሞባይል ክሪኦ ይኽእል እየ። I don't know፣ 4 ድዩ ገለ። ሕጂስ ብዙሕ እዩ ዘጋጥመካ ኣብዚ ብሓፂሩ ክትሕግዞም ኢልካ መሊሶም ንዓኻ የሰንብዱኻ በቃ ብሓፂሩ። ተረዲኹምኒ? So፣ ስለዚ ስኒ I have to protect myself, you know? ብዙሕ ግን፣ ካብዚ ዝገደደ ከዓ ካልኦት ኣለዉ። ድሓን በብግዚኡ እዚ ሕጂ ከይበዝሓኩም፣ እዚ ከዓ ሓቂ ዝተፈፀመ እዩ። ወላ ሓደ፣ so ትርፊ የብሉን ክብለኩም ከለኹ ስኒ፣ ተወሳኺ እቲ ግዜ ዘጥፋእካሉ ኖኽ፣ ዘይከውን፣ ክሓድጉልካ ከለዉ፣ so why ትርጉም የብሉን ኩሉ፣ ተረዲኹምኒ? ስለዚ፣ ብሩኽ ሓወይ፣ እቲ ብሎክ ዝገበርካኒ ድሕሪ እቲ ምኽሪ እንተተረዳኣንስ ደስ ምስ በለኒ። I don't know why። ወይ ካብ መጀመርያ ኮንታክት ክትገብር ኣይነበረካን። So why፣ ስለምንታይ ኢና ብሎክ ንገብር? ድማ ብዘይ ምኽንያት ኣይተባኣስና። በቃ እቲኣ ምኽሪ ጥራይ ነጊረዮ። ክልተ ሰለስተ ግዜ ተፀሓሒፍና ዲና፣ ተደዋዊልና ዲና፣ ብቮይስ ሜሴጅ ነይሩ፣ ግን ተደዋዊልና ከማን ኣለና ምስኡ። ንገሊኦም እኳ ብቮይስ ሜሴጅ ጥራይ ዝውድኦ። ሕጂስ I don't know፣ ይገርም እዩ። So፣ እዚ እቲ ሓቂ። So፣ ከም እቲ ሰብ ኣይርድኦን ድዩ፣ ስለምንታይ ዘይትቕፅልዮ ኣጆኹ ገለገለ እንድዩ ዝብል። ስለዚ ንዓኹም እቲኦም ዘይፈተንኩሞ ኣጆኹም ክብለኩም ይደሊ። ፈትንዎ እሞኒ፣ and then we will see፣ እንታይ እቲ ክስታይ ኣይርድኣንን እንድዩ፣ ግን it's toxic። ቶክሲክ ይበሃል እዚ ከዓ። ቶክሲክ ማለት ከዓኒ፣ ያ፣ ዋይ ቶክሲክ ነገር ትስሕብ ኣብ ህይወትካ፣ you know? ብዙሕ ቶክሲክ ቢሄቪየር ኣለና ሓቂ ሓይሽ። እንድዒ ብቲክቶክ ዝመፁኒ ብሕልፊ፣ ኩሎም ከዓ ብቲክቶክ እየ ዝፈልጦም። ብምንታይ ደኣ ክፈልጦም? ኣብ ዩቲዩብ እኳ ብሩኻት እዮም እቲኦም ደቂ ዩቲዩብ። ኣብ ዩቲዩብ ዝፅሕፈልካ የብሉ፣ ገለ የብሉ። ማለት እዝኒ ብኡ ክትፀሓፍ ኣይትኽእልን ኢኻ። ብቲክቶክ እቲ ቶክሲክ ዝመፅኣካ። So፣ I don't know፣ ኣየናይ ሶሳይቲ ኢና ዘለና? ኣነ ከዓ ወላ ሓደ ዝሓቶም የብለይን። እቲ ኣብ ጉዳይ ሰሚዐ ይምልሰሎም። You know, so it's very strange. Anyway፣ it's፣ እንተ ከፊሉ ነይሩ እንተዝኸውን ዋጋ ከቢርዎ ወይ ሬክላም ከይሰደሉ ፈሪሑ ገለ ትብል ወይ ከይርብሾ። እሱ ባዕሉ ንጉዳይ ኢሉ ዝደወለልካ፣ ዝፀሓፈልካ ጉዳዩ ምስ ተዓፀወ ከዓ ንዓኻ ብሎክ ክገብረካ ከሎ ግን I don't understand። ስለዚ፣ ቴሌፎን ክስደድልና ዶ ገለ ዶ ትብሉ፣ ብከምኡ ኢታት ከዓ I don't want, I don't want። Anyway፣ ግዜ ከዓ የብለይ። And also እቲ patience፣ እንታይ ዝበሃል? Patience፣ ያ፣ እቲ ገዱልድ ከማን የብለይን ሕጂ። ብርክ ሪኤን ብዙሕ። And ሕጂ ከዓ ኣነ ኣኪደ ክብለኩም እንታይ ኣስተብሂለ ከዓ ድሮ ከሎ ገና ኣነ ይጥንቀቕ። ኦ፣ ከምዚ ቅድሚ ሕጂ ከም ፃዕዳ ወረቐት ዝኾነ ሰብ ጥዑይ ይመስለኒ። ሕጂ ግን፣ ኦ፣ እዚ ኸ ጥዑይ እዩ ኢልካ ብዙሕ ንነብስኻ ስኒ፣ ክሳይ ትገብራ፣ ኣይተኣምኖን ነቲ ሰብ። ከሎ ገና ስኒ ክፉእ ትሓስብ። ስለዚ it's not good, you know። So፣ ግን ከምኡ ሓይሽ፣ ስለምንታይ you have to protect yourself, you know። So anyway፣ ብሩኽ ምሸት ደሓን፣ ሽንፍያ፣ thank you for your request። ግን ሓቂ ሓይሽ I don't want anymore። ግዜ ከዓ እኹል ሰዓትን ገለን ኣትየ ኣለኹ ይኣክል። I hope እቲ ቪድዮ ክጠቕመኩም ክትርእይዎ፣ ሼር ክትብልዎ፣ ነቲ ሕብረተሰብ ኢልኩም ንዓይ ኣይኮነን። በርከቲ ዩቲዩብ ቀስ ኢለ ክዓፅዎ እየ። ወይ ክፉት ሓዲገ ግን ብዙሕ ተገዳስነት የብሉን። ኣገዳሲ ፕሮጀክት ኣይኮነን ዩቲዩብ ንዓይ ሕጂ። ንዩቲዩብ ኢልክ ከዓ ከይትብሉ፣ ከምኡ ከዓ ብዙሓት እንዲዮም ዝብሉ። ጉድ ናይት ሓወይ፣ ጉድ ናይት ንኩላትና። ሓቅኻ ኢኻ። ናይ ድቃስና ጉዳይ ንግበር። ብሩኽ ለይቲ። Thank you። And፣ ክሳብ መጻኢ፣ ስለ ተሓቱ እየ ከዓ ኩሉ ግዜ ዝነግረኩም። ኩሉ ግዜ ከዓ ሓደሽቲ ስለ ዝኾነ ሓደ ካሴት ትሰምዖ። Thank you, bye።